ሰላም ሰላም፣ ከመይ ውዒልኩም? ይቕረታ፣ እቲ ኢለ ሚት ገይረዮ 8 ደቂቕ ዝኸውን ከውን። ሰላም ንዓኹም፣ እንኳዕ ደሓን መጻኹም። ሊንክ ሰዲደልኩም ኣለኹ። እንዳሰተና ኸዓ ናይ ነሽነሽ ሸር ክገብረለኒ። ከመይ ተመሲዩ? ከመይ ኢሉ ሓሙስ? ኤፋ ሓወይ፣ ሰላም ድዩ? ሰላም። ደሓን መጻኻ። ከመይ ውዒልካ? ኣለና፣ ኣብቲ ቢዚ ኮይንና። ኣታ ኣለኻ ዶ? ኣቡዋ፣ ሰላም ድዩ? እንኳዕ ደሓን መጻኹም ገዛና። ስራሕ ኮይነስ ቢዚ ኮይነስ ድምፅኻ ይስማዕ እዩ። ሰሚዕኒ? ኣንተ ናበይ ከይዳ ንባዕላ? ኣቢ፣ ኣቢ፣ ዌልካም። ዘቢብ፣ ድምፅና የለን። ኣቢ፣ እንኳዕ ደሓን መጻኺ። ሰላም ንዓኹም ይኹን። እንኳዕ ደሓን መጻኹም ገዛና። እንድዒ ናበይ እዮም ከይዶም ዳ ሎማዓንቲ ዳ? ቆልዓ ሃልየኒ እኮ ሚት ገረዮ ኣነ ኸዓ። ኣቢየ ኤፉ ሓወይ ይቕረታ። ወይ ዘቢበይ፣ ድምፂ ነይሩኒ እኮ እዩ ኮይኑ። ቴሌቪዥን ነይረ ጠቒመ። ኮፒራይት ከይኾነኪ። ሚትኩም ዘለኹም ኩላትኩም ጋሻ ተመፂኡ ክቕበለልኩም እየ። ወይ ኣቢ ኣፋት ሚካ። ኣብድላ ደ? ኣለኹ ይፋት። ድምፂ ይስማዕ ኣሎ? ዋላ ሚት ትግበሮ። ይስማዕ ኣሎ ይፋት። ጸገም የብሉን። ጽቡቕ ኣሎ፣ ጽቡቕ ኣሎ። እሺ፣ ከመይካ? ሰናይ፣ ድኸም ይብለና ኣሎ። ስራሕ ድዩ? ኣይዞኻ። ኣይዞኻ። ኣይዞህ ወንድሜ። እናቴ። እንታይ እዮም ጠፊኦም እዞም ህዝቢ ደኣ ዝሓኒ? ሓድሽ ነገር ኣሎ። ገና እዩ እኒአ፣ ምስሩዕ እዩ እኒአ፣ ሰዓት ክንደይ? 9:15 እኒአ። እዎ፣ ምስሩዕ ኮይኑ። ኖርማሊ ከመይ ኢልካ? ርብዒ እኮ ናይ ሓደ ሰብ ርብዒ እኮ ናብ 10 ሰብ ካብ ክንደይ ርብዒ ርብዒ? 15፣ እዎ፣ 15 ሰዓት እዩ። ካብ 10 ሰብ ክንደይ ሰዓት ክኾን ኣሎ? ከመይ ትቕንያት? ኩሉ ሰላም? ናይ ኣርባዕተ ሰብ 2 ሰዓት ክኾን ኣሎ። ናይቶም 4 ሰዓት 2 ሰዓትን ኣንጥፉ ኣሎ ማለት እዩ። ርብዒ ርብዒ። ያ፣ ከምኡ እኮ እዩ። እዎ፣ ከምኡ እዩ፣ ከምኡ እዩ ሓቅኻ። ተደሚርካ እኮ። ከመይ ከለኻ እሞ? ናብኡ ድየ ደሓን። ከመይ ከሎ ሰዓት? ደሓን፣ ከሪእዎ እየ፣ ርኣኹም ከኣኒ ኣነስ። ኣይረኣኻዮን እንዲኻ ዝወስኻ? ኣለኹም ዶ? ኤፊ? ኣቲ የለናን። ዋይ፣ ወይ። ኣለኹም ዶ ያበለ? ተሌፎን እዚኣ ተሓዛ። ኣነስ ኣለኹም ዶ፣ ኣለኹም ዶ፣ ኣለኹም ዶ? የለናን። ኣሁን ኩላኹም ከምኡ ትብላ። ኣለና። የለናን። ዋ። ኣነ እኮ በዛ ሓንቲ ተሌፎን እየ ዝሰምዓኩም ዘለኹ። ትሰምዕና ነይርኪ? ንሕና ንሰምዓኪ ኣለና። ኣለኹም ዶ? ኣለኹም ዶ? ኩልና ኣለኹም ዶ ትብለካ? ሓንቲ ኮይና ኣለኹም ዶ? ኣለና ወይ? ኣነ ኣለኹም ዶ የብልኪ? ኣነ የብልክን። ነይ፣ ኣነ ኢለ ኣይሰማዕኩኹምን። ይፈልጥ ከምኡ። ኢልክባ፣ ኢልክባ ስኾላ። ስማዕ ኣለኹ ዶ? ስማዕ ኣለኹ ዶ? ስማዕ ኣለኹ ዶ? ስማዕ እኮ ኣለኹ ዶ? ይስማዕ ኣለኹ ድማ ኖርማል ይስማዕ ኣለኹ ዳ ግዴታ እዩ ክብል እያ። ኣለኹ ማለት እኮ እዩ። እሱ እኮ እዩ። ዋ፣ ከመይ ድዩ ኢፈይ? ይስማዕ ኣለኹ ዶ ከይበልኩስ ከመይ ገይረ እማ ክዛረብ ይስማዕ ኣለኹ ድየ? ኣይስማዕ ኣለኹስ ብኸመይ ይፈልጥ? ክዛረብ ከለኹ ምልሰት እኮ ኣለና። ኣብ ብለኹ ጀሚረኪ። ኣቦኻ ናፈቅኪ እንዲኻ በቃ። ፍሬነ ዘትሕዝና። ኣለኹ ዶ ትብሊ? ኣለኹም ዶ? ቪድዮ ግን ካሊእ እንትን የብልካይ ኢኻ፣ እሱ ይወሰካይዎ ዶ? ቪድዮ ኣይወሰኩን፣ ስንት ጥራይ ኣለዋ። ካብተን ዝተኸፈታ ናይ ቲክቶክ ጥራይ ከፊተን ኣለኹ እምበር፣ ከም ብስእሊ ሳተን ከፊተ ከእታ እየን ኣለዋ። ጥራሕ። እቲ ድምፂ ዘይብሉ ስእሊ እየ። እንታይ እሞ፣ እቲ ድምፂ ዘይብሉ ከሎ ይወጡ። ከመይ? እዎ። ድምፂ፣ እዎ፣ ድምፂ ድምፂ፣ ዘይብሉ። እዎ፣ ከመይ ድዩ ኢፈይ? እዎ፣ እቲ ሳይለንት ዶ? እዎ፣ እቲ ሰዓት እዎ፣ ከመይ መርዓ ድዩስ? እዎ፣ ከመይ ድዩ ምስልካ ኢፈይ? ምኽንያቱስ፣ ሰብ የዳምፆ ኣይኮነን፣ ከፊቱ እዩ ሳይለንት ገይሩ እዩ ዘቕምጠዎ ዶ ሞባይሉ። ኣዎ። ስለዚስ ያው እዩ፣ ብኡ ገይሩስ ክሓልፍ እዩ፣ እሱ እውን እሰሮ። ናይዚ ድማ ሎማዓንቲ ክምክረልኪ ናይ ኢፈየ ገና ወዳእኺ እኒኹ እሞ ክወዳእ እሞ። ናይ ወድና በቲ ካሊእ ቀደም ኣካውንት ላበልኪ ሪአ ኣለኹ። እ? ናይ ወድና ቀደም እዩ ዝግበር እዋ። ጓል ንወዲ። እዎ። ወድኻ እዎ። ናይ ጓል። ሚት እያ እኒኣ። እዎ፣ በቲ ካሊእ ኣካውንት እየ ናይ ምንታይ እናቐየርኩ ስለ ዘበልክ ኣለኹ። ኣዎ። ሚት እያ ዘላ። ፈሊጥካስ፣ እሺ፣ ሓራይ ኣብየ ማዓረይ። ኣነ ኣለኹ። ድምፂ ተመሊሱ ዘይበይ ሞባይል ትገለገል። ካብ ገዛ ክትዛረብ ኣለኻ፣ ኣቢ። ከይዳ ናይ ዘቢብ ናይ ተደጊምና ነይሩ ማለት እዩ። ኣይጎ፣ ተሌፎን ሂሎ። ናይ ኣጋጣሚ ዋላ ጥቓ እሱ እውን እትዎ እሞ፣ ያው ኮፍ ኢሉ ስለ ዝቆፅር ሲ ይሓስብ እዩ ይፈየ። ዋን፣ ኣዋ፣ ገብረ እምሽ ተፈደስኩ። ኣዋ። Thank you. You are welcome. ጸገም የለን። እሱ እኮ ሰናይ ዘመን ተዓዊትላ። ሰናይ ዘመን ተዓዊትላ ዩቱብ። ጽቡቅ ድቁስ። ወይ ቤተሰብ ሂውዬ፣ ከመይ ውዒልኪ ሓፍተይ? እንኳዕ ሰላም መጻኺ። ኣይ፣ ሂዊ ጃና ጃና ኢና ሎማዓንቲ። ከይመጹ ከለዉ። ንመን? ንመን? ሂዊ ዲኾና? ሂዊ። ማለት እሞ ንምንታይ? ዋላ ሓደ። እንጥዕም ባንውርና። ወይ። ወይ። ከምኡ ኢልና ኢና ከምዚ ህፃናት ኢና ንኮን እናገጠም ዘለዋ ኣድጊ። ብጣዕሚ ግደፍ። ግደፍ። ምዃኑ እኮ መጋፍዒ ክራሪስት መፅዮ እንትዕካ፣ በዛ ክራሩ ገይሩ ርእስኻ ይንትዕካ። ኣይገድፍን፣ ሓንኳል ስራሕ። የሱስ ሓንኳል ይኸማ እዩ። እታ ክራር ገይሩ መፂኡ ርእስኻ ትንቲዕካ ድሓር ኣይገልግልን። ሕደግ፣ ሕዚ ግደፍ ይብለካ ኣለኹ ኤፋተይ። እሺ። እሺ ይበልካ ኣምላኽ ዝሓወይ። ተስሓፎስ። ተስሓፎ። ቃል ክንሰምዕ። ቃል ክንሰምዕ። ምእዝዝ። ግን ሄዊ ደስ ትብለካ መዓልቲ እኮ እያ። ናብ ወርሓት እምበር። ኬፍ ኣለዋ እኮ። እዚ ነገር ድሊ ድሊ እዩ፣ ፅግዕ ፅግዕ እዩ፣ እዚ ሕደግ ኤፋት። ግደፍ ኣይተመቸየትንን እንተ ነገር። ኣይ፣ ኣኩያ፣ እሳ እኮ ንዕብለትኒ። ከመይ ናችሁ? ደህና ነን። እንዴት ነሽ የኔ እህት? ኣኩ። ኣኩዬ። ኣህለን። ኣህለን ወሰህለን። እንኳዕ ደሓን መጻእኩም። ሄዊ፣ ኢቫና፣ ኩላትኩም። ድምፅኺ ግን የጋውሐና ኣደ ዘይበይ። ሓፈድ ሓፊድክና። ዋይ። ኣንታ ቴሌፎን ኣይሰማዕኩም እየ ዘለኹ ኣነ በዛ ሓንቲ ቴሌፎን። ከምኡ ብሓደ ሳይለንት ገርና ድምፅና ይጋዋሕ ኣሎ። ድምፂ ሳይለንት ጎይት ሓደ በቲ ዘይትስምዕና ዘላ ሳይለንት ሓደ ሳይለንት ገርዮ። ኮሜንት ጥራሕ ኣንብቢ። ሓደ ሄድፎን ገርዮ። ወይ ስኢል ክስምዕ ይብኡ። ሕጂ ኮምፒውተር ተኸፊትኪ እንተ ኮምፒውተር ሳይለንት ግበርያ። ሰላም ቤተሰብ፣ ጴጥሮሰይ እንኳዕ ሰላም መጻኻ ሓወይ። ዘይ ሚት ስለ ዘላ እያ። እሞ እዛ ኣትያ ዘለኹ እኮ ዘይሰማዕኩም ዘለኹ ንዓ ብኤርፎን ገበርኩሞ ግን እዛ ሕጂ ኣትየ ዘለኹ ምሳኹም ኣይሰማዕኩም ዘለኹም። እሞ ሚት ግበርያ ንዓ እኮ ኢልና ክሳብ ዘይሰምዕ ንስኹም ትዛረብዎ ዘለኹም። እሞ እንተ ሓንቲ ሚት ግበርያ እታ ሓንቲ። ኣብ ዘይትሰምዐላስ ሚት ግበርያ ተሽግር ኣሎ። ያው ትኹን ያለው። ኣቢተይ ግደፊ ምስ ኤፋ ኣይት እሺ፣ ሓራ። ዋ ኣቢተይ ግደፊ ምስ ኤፋ ኣይትቀዛዘይ ክነግሮ እየ። ዋ ኣኮ ነግራም ኤፋ እኮ ሓወይ እዩ። እንታይ ተቀዛዘየ ድየ? ኢፋት እንታይ ትብላ እዚኣ? ሰላም ነዚ ቤት ኣብርሽ እንኳዕ ሰላም መጻኻ። ንበር ጴጥሮስ ንበር። እንዴት ናችሁ? ጴጥሮሰይ ደህና ነን። እንዴት ነህ አንተ? ሁሉም ሰላም? ኣምባርኛ ትሰምዕ ዲኻ ኤፋ? ነገሩ ኣምባርኛ እንድትዝርግሕ ኣለኻ ቪድዮ። ሚት ዲኻ ዘለኻ ንስኻ እውን? ጀሚረ ኣለኹ። እዎ እሞ ኣምባርኛ ትሰምዕ ኢኻ። ኣምሃርኛ ወይ ቻይና መሃሪ እያ። ቻይና ምፅእ ወይ ታይላንድ። ሓደ ካብተን ዕዉራት ወይ ካብተን ሓወይ ናበልክን ኢኽን ትጀናጀና ትጅምርኦ ግደፋ ማጨለዋ። ኣኩ ግን እንታይ ትጋጠመ ክብል ወይ ምሳኺ? ኣኩ ነግራም ነግራም ከኣ ኣኩማ። ሓይሊ ኣለዋ እንተዋን ቆልዓ ስጋ ገርፈፍ እናበሰ ሓይሊ ኣይውዳእን እኮ። ሰላም ሰላም ስድራ እግዚኣብሔር ሰላም ከየብዝሕ ኣብርሽ ሰላም ከመይ ኣለኹም? ሰላም ኢና ክብሮም እንኳዕ ደሓን መጻኹም። ዘቢብ ሚት ስለ ዘላ እያ ቆልዓ ድምፂ ስለ ዘለዋ። ታብ ታብ ቴንክ ዩ ኣብርሽ ኣኒልና። እስካዕ ሰብ ዝመፅእ ሎማዓንቲ ተቐባይት ጋሻ እየ ዘለኹ ካብኡ ሸተት ክእል ድሕሪ ታሕቲ። ኣብርሽ ሰላምታኻ ይብዛሕልና ማዓረይ። ኣኩ እዚ ማዓረይ ገለመለ ዝብል ነገራት ኣተጠቐምክሉ ባዕልኻ ንሰብ ስነ ስርዓት ግበር ኣይትበል። ንባዕልኻ ከም ደስ ዘለካ ተጠቐምክስ ሓወይ ማዓረይ ሓዝለይ ደኣ ገዛ ሓዝለይ ክሳብ ቆልዑ ዘደቅስ። እንታይ ከም ኢለኮ እየ። ክብረት ይሃበለይ። እንኳዕ ደሓን መጻኹም ኩላትኩም ትመጹ ዘለኹም ከኣኒ ክብረት ይሃበለይ። ሰላም ጽፍቲ ሓፍተይ እንኳዕ ደሓን መጻኺ። ኩላትኩም ኣብርሽ ኩላትኩም ገዛና እንኳዕ ደሓን መጻኹም። ሰላም ከመይ ከመይ ምስልኩም ትፈቶ ሰላም ኪ ሰላም ኪ ዝሓፍተይ። ደይ ወዲየትም ህዝበይ። ሰብኣይኪ ምስ ደየብክ ነጥቢ ኢኺ ፍሉጥ የንጥብኪ እንት ነጥብቲ ኣነ ንሰብኣየይ መፂ ዘይኮንኩ ነጥብስ ቦታ እንድሕር ፀብዩ ክወርድ እየ። ሂውዬ እንኳዕ ሰላም መፃእኪ ሓፍተይ። ቦታ ድሒዘ። ድምፅኺ እኮ እዩ ትሑት ሓፍተይ፣ እንታይ እዩ ድምፅኺ? እውይ ግደፊ ግደፊ፣ ከምኡ ከይትብልኒ ከይንበኣስ። መፂኺ ሕዚ ኣይንበኣስን። ኣነ ባእሲ ዘይፈቱ። ኦኬ። ነስማዕ እንዲ ግን ደሓን። ተዝበኣስ ቅድሚ ኩሉ ምስ ኣኩ እየ ክበኣስ ነይረ። በእውነት? ቅድሚ ኩሉ ቁፅሪ ሓደ ምስ መን ትበኣስ ተዝብል ነይረ ኣብቲ ግሩፕ ምስ ኣኩ። ይሄ ከይረትኪ። ተቃወመት ኣብ ማእከል ኣትያ ንዕልቲ ክድያ ኣው እዎ ንዕልተይ። ንዕልቲ ክድያ። ኣብዚኣ ክሕግዘኪ ኣነ ጎንኺ እኒአኹ ኣቢ። ኣነ ጎንኺ እኒአኹ። ኣብ ጎንኺ እኒአኹ። እሺ ህውየ መዓረይ። እንኳዕ ደሓን ፀናሕኩም፣ እንኳዕ ሰላም መፃእካ ኣብሺ። መመኽነይታ ቦታ ተፀቢቡ። ኤኒወይ፣ ደዩ እሞ ደዩ ኣቢ ቤና ኮይና መመኽነይታ ቦታ ተፀቢቡ በለት እያ። ደዩ እሞ ንሕና ኣብ ታሕቲ ንኾን። ኣብርሽ ንዓ ደዮ፣ ንሕና ንወርድ ኢና ንዓውግዑ። ኣብርሽ ጴጥሮስ እውን ደዩ ይብል ደረኹ፣ ንሕና ንወርድ ኢና። ንጉስ ክኸዳ ኣቢተይ። ኣኩየ፣ እዚ እኮ ኢለ ባእሰና ኣሎ ነገር ድዩ ፅግዕ ፅግዕ። ናይ ዓለኻ ደድለይ፣ ናይ ዓለይስ ባዕለይ ኣለኹ። ደዩ ንዑ ገዛና ኣለኹ፣ ክቕበለኩም እየ። ታሕቲ ታሚቲ ዓፅየ እምበር ክሰምዓኩም ኣለኹ እየ። ኣቢ፣ ወየ ጴጥሮስ ሓወይ፣ ከመይ ውዒልካለይ? ድምፁ ናፊቐዮ ንጉስኪ። ንናይ ዓለኻ ናፍቆ ዝሓፍተይ ማዕረ የቐንየለይ። ስለ ዝናፈቕክዮ የቐንየለይ፣ ግን ንናይ ዓለኻ ናፍቆ እዩ። ኩሎም ሚት እዮም ማለት እዮም ዘለዉ፣ ኣነ እየ ዘለኹ ብዘይ ሚት ማለት እዩ። ነገረክ እኮ እየ፣ ጠንቃሚ ጓዳ ኣብ ኮኩ ትካእ እኒኣ። እወ፣ ድምፁ ናፊቐዮ እያ ንጉስኪ እያ በለት። ንዓላ ዘይትናፍቕ እባ? ነግራ። እዚኣ በቃ ክዳን ክትፈትሓ ግደውኪ። ኤርትራ ትጉሕፋ እዚኣ ርግምቲ እያ። ስጋኻ ከመይ ሓስያ ማለት እዩ፣ ፅግዕ ፅግዕ ትብላ ኣላ ካሊእ። እምቧ፣ ጎባጢት እኒኣ። ኣይትገድፍን እኮ እዛ ነግራም። ተናፋቂ ዝኾነ ሰብኣይ ኣለኪ እያ። ዋ፣ ኣለካ ኣቢቲ። ዎ። ሓቅኻ ድዩ እፋት የስሕቅካ ዶ? እዚ ዘየስሕቕካ እንታይ የስሕቕ? ሰብኣይኪ ዘይናፍቅክስ ኣይደመትኪ። እንታይ ናፊቑክን? ንሓቅኻ ዶ? እንታይ ከመይ ጌርኪ ትናፍቕዮ? እንታይ ኮንኪ ትናፍቕዮ? ርእሲ እኒኤ ድዩ ዘቢባየ ዋላስ ኢና እኒኤና እንትን ኣለና? ኣነስ ኣየንበብኩ እኒኦ ርእሲ ተንቢብካ ነይርካ ኢፋተይ። ኣሎ፣ ኣሎ፣ ኣባ ሓፍተይ፣ ኣሎ። እዛ ቴሌፎነይ እኮ ዋላ እቲ ኣብ ሴቲንግ ኣትየ ክኸፍቶ ኣለኹ፣ ግን ኣብይኒ ኣላ ኣነ እኮ። እሺ፣ እሺ፣ ጸገም የለይ። ጸገም የለይ። ኮሜንት ክነንብብ ሽዑ እስኻ ክልስኺ። ኣለዉ ኣቢ። ሰብኣየ ደኣ ምሳይ እንድዩ እኒኦ። ምሳኺ ድዩ እኒኦ? ናይ ካሊእ ሰብኣይ ከም ስመኒ ሰሚዕኺ ዶ ነግራ? ኣይገርመክን? ሰሚዐ እንደ ኣኮ ተጸበይ ደኣ እምበር። ሰብኣየ ኢፋ ክድይብ ኣብ ጎድንኻ ክከውን ስኩዐ እያ። ክስካብ ሽዑ። ዋ። ኢፋ ድማ ጸንሒ ሰሚዕኪ ኢኺ ስርዓት ገርሽ ዶ? ድለ ኢፋ። ከምዚኣ ሰለይ፣ ከምዚኣ ሰለይ መጻንሒ ድዩ ኢፋ? ከመዓልኩም፣ ከመይ ኢልካ ክራሪስተይ? ንበር ሓወይ። ምሳይ ዘየለ ሰብኣይኪ እዩ ናፊቐዮ። ከመይ ኢልካ ክራሪስ ሓወይ፣ እንቋዕ ደሓን መጻኻ። ሰላም ንዓኻ ይኹን። ንበር ይከኣሎ ፋራ ያለቲ። መን ኢኹም ተርፊ ምስ ገዛ ምስ ኩሉ ክትበኣስ ንኩሉ ትፀርፊ ኣለኺ፣ ተፀራፊት። ተፀራፊት እኮ ኢኺ ንስኽስ። ሚት ዲኹም ነኹም ኩላትኩም ዘይረኣኹም? ኣነ ደሞ ንዓኹም ቦታ ሂብኩም ስቕ ኢለ ይፅበ ነይረ። ዕቢተይ ናይ መጀመርያ እዩ እኮ። መን ናይ መጀመርያ እዩ? እንታይ ኣሎ ኣካ ዓይነይ? ተዛረቢ ኢፋ፣ ምፅሓፍ ንዓና ግደፎ። ኢፋ ድምፂ እኒአካ ድዩ ኮይኑ? ተዛረብያ። ሶል እወ መፂአ። ሚት እኒኦ ድምፂ እኒኦዎ ኮይኑ ኣሎ ማለት እዩ። ስራሕ ይህሉ ይኸውን። ኣብ ላዕሊ ዘሎ ጠፊኡካ ደይብ ከይትርሳዕ ኣንታ ሰብኣይ። መን እዩ ሰብኣይ? መን እዩ ሰብኣይ ትብለኹ? ንዑ ደዩስ ክራሪስት ደዩስ ክንዓ ደዩ ትቅበለኩም እያ ትኾን ትሰምዕ ኣላ ስለ ዘላ። ናይ ምርሳዕ ፀገም ከም ዘለዋ ትፈልጥ ኢኻ መቸም ይከኣሎ። ንዓይ ድዩ እኒኦ ምርሳዕ? ኣነ ክራሪስት ሓወይ ተኾይነ ዝርስዖ። ኣነ ኣይረሳዕኽዎን እየ ክራሪስት። ክቕበለኩም እየ ኣቤ። ክቕበለኩም እየ። ሰዲደልኩም ኣለኹ፣ ሰደልኩም ኣለኹ ማለት። ተረሲዐ ቀደም። እንኳዕ ደሓን መጻኹም እቶም ሓደሽቲ ትመጹ ኣለኹም ከ። ድምፂ ቴሌፎን ኣነ ይሰምዖም ኣለኹ፣ እዛ ናተይ ግን ድምፂ ተዓፂኒ። ኣባ ሓፍተይ ሒዛትላ ገዛ ሴት ሓወይ መዓረይ የኽብረለይ። ሓግዝዋ ንዑ ገሊኹም እስኪ። ሓግዝዋ ንኣቢ። ክራሪስት ኣነ ኣይረሳዕኹኻን፣ ኣነ ሓወይ ኣይርስዕን። ስኢላ እያ እዚኣ። ተረሲዐስ ረሲዐ ከማን ኣነ እውን። ዋ። ግደፍ እንዶ። ሰሉየ እንኳዕ ደሓን መጻኺ። ዘቢበይ። 10 ሰዓት እንዲ ወፂ ይቅርታ። ኣቢ ረመዳን ከመይ እኒኦ? መዳም ወየ ሰልየይ ድሓን እዩ። ኣነ መዳም እየ። መዳም ክትብላ ሰብ መዳም ትብላ ንዓይ እኮ እዩ። እምበር መዳም ኢኺ መዓረይ፣ እዛ ገዛ ክርእያ እንዴ። ገዛይ እኮ ሓቆም እዮም። ራሄላ ገለ ጀርመን ዲኺ ዘለኺ ዝበሉኒ ገዛይ ከምኡ እኮ ዝመስል ጀርመን እዩ ዝመስል። እዩ ወላ። እንታይ ደኣ ተሻቒልኪ? ኣቢ ደጊሱኪ ድዩ? ክራሪስት እንታይ ክደግሰኒ ዶ? እንታይ ዝደግስ ነይሩኒ ድዩ? ኣነ ዝደገሰኒ የለን። ንዓስከ ደይብ ንዓማ ደይብ ናፊቕናካ። ደይብ ንዓ። ሰሊ ከመይ ውዒልክለይ? ከመይ እኒአኹም ኩላትኩም ሓፍተይ? ከመይ እኒአ ስራሕ? ትሰምዑና ኣለኹም ዲኹም? እዋ ብደንቢ ከም ደም ብደንቢ እምበር ደሞ። እሺ፣ ከመይ ውዒልኩም? ከሞ ሰላም ድዩ? እግዚኣብሔር ይመስገን። ከመይ ውዒሎም ይነበሩ? ሰላም ይመስገን። ሰላም ይግበሩ። ከመይ ኣላ ዓዲ? ዓዲ ሰላም ኣምላኽ ይመስገን። ወገንኩም? ይመስገን። መን እዩ ፈቕዶ ደጊስዋ እሞ ንገርኒ? ኣቢ። ኣቢ? እዎ። ንሳስ ካብ ቁልዕነታ እዩ። ንሳስ ካብ ቁልዕነታ እዩ። ኣነ ኣቢ ከይዛረብ ኣለኹ ባዕለይ። ኢለ ኣቢ ዲኺ? ኣቢ ደኣ ብቁልዕነት ምስ ደገሰት እንዲ ኣይፈለጥክን ዲኺ ነይርኪ? መዓዝ? ቀደም ቁልዕነትኪ። ኣታ ናበይ ዝመፅእ ንመፀፀው? ኣብርሽ ግደፍ። ግደፍ። ይመስገን። ኣነ ኣምላኽ ይመስገን ደሓን ዲኺ መዳም? እንታይ ስድራ ገይረ ተምሃሪ ኢሎም ሰድኹ ነይሮም ሓቀይ? እዎ። ንስኺ ግን ምስ ወደያ ሰመረ ኣብ ክላስ ክትፃወቲ ትውዕሊ ነይርኪ። ፍቕሪ ፍቕሪ። እንታይ ዝበሃል ኣቢ? መን ወደይ ሰመረ ማለት? በዛ ሃይስኩል ታሕቲ እንታይ ዝበሃል ነበረ? ኣብ ገኒ ሆቴል እያ ትውዕል ነይራ። ትሕግዘካ። ፖው! ገደደ ገደደ ብላ ኣበይ ግደ። ፖው! እንዳሓባእና ኣላ ኣስኻ ምስኪን ኣብ ሆቴል እንዳ ክትረኽቢ። በዛ ቤት ትምህርትና ንታሕቲ ማለት እዩ። ምሽ ግሪን ሆቴል ይበሃል ነይሩ በዚ ውሽጢ። እዎ። ግሪን ሆቴል ወደ ሓቃ እሞ ወዲያ ሰመረ ብፍቕርኻ ልበይ ሓረረ ትብል ነይራ። ፖው! ኣነ ድየ ከምኡ ዝብለኹ? ኣነ ገና ኣየፍቀርኩን። ሕዚ እየ ጀሚሩ እኒአ ፍቕሪ፣ ሕዚ እየ ኣፍቂረ ዘለኹ። ዋዕ። ደይብዋይ ንዓስከ ደይብ ንዓማ ደይብ። ዝገርመኒ እንታይ ድመስለኪ ዘቢባ? ዘቢ። ወይ። ኣለኺ ዲኺ? ኣለኹ። ካብ 56 ተምሃሮ ሲ መበል 55 እያ ወፂኣ ተምሃሮ። ድሕሪት። እቲ ሓደ ከማን ስደት ስለ ዝመፀ እዩ ቀዲማቶ። መን እያ እዚኣ? እዛ ዘፍቀረት። ብዛዕባ መን ዲና ንዛረብ ዘለና? ብዛዕባ እታ ዘፍቀረት። ወዲእኺ። መቸን ኣነ ዝበሃል የለን። እወ፣ ኢድካ ዘይምሃብ ዝበሃል ነገር እኮ ኣሎ። እወ፣ ሓያል ኢኺ ግን ኣቲ ደሓን ኢኺ። መን ኣብ ሆቴል ትብለኪ ነይራ? ኣነ ናይ ቤት ትምህርቲ እንዳበልኩስ ናብ ሆቴል ተስግረኪ እንታይ ክትረክቢ? መን ኢላ ድያ ሆቴል? ኣብዚ ቤት ትምህርትና ንታሕቲ እኮ እዩ ነይሩ እዚ ሆቴል። እወ። ላካ እቲ ጨና ድውዳእ ነበረስ ናታ እዩ ነይሩ ማለት ትለኸ ዝነበረት እዩ። ጨና ኣብ ድኳውንቲ ይውዳእ እዩ ነይሩ ቀደም። እንታይ እኒኦ መዕለሊ ኣርእስቲ እኒኦ ድዩ ዋላ እንታይ እዩ? ኣይ፣ ዕላል ኢና ንዕልል ዘለና። ዕላል ኢና ንዕልል ዘለና። ኣርእስቲ ተዛረብና። ማለት እንታይ እኒኦ ኣርእስቲ ከምኡ ኢና? እንዴ የረዲ ሓውስላ ስብል እንታይ ፈሊጥና? ኣምፁን ደሞ ዓበይቲ ገና ክትነግረና እያ። የስተኻኽለኹ ኢላ ዘይበይ ክትነግረና እያ መፅያ ኣብ ጉዕሽ ሽዑ። እሽኒ። ሓቦ በሉ። ከምኡ ስለ ዘትየ ልነግረኩም። ሳሮን። እታ ሆቴል መን እያ ሽማ ነይራ ኢልክያ? የላን ሓዲጋትካ። ሕማቕ መዓልቲ ውዒላ እዚኣ። ሕማቕ ኣላታ እዚኣ። እንታይ ትረክብ? ኣይዛረቡን ድዮም እቶም ኣብ ላዕሊ ዘለዉ ከዳ ሱቕ ኢሎም ዳ? ኣብ ታሕቲ ኢና እኒና ንሕና። ኣብ ታሕቲ ድየ እኒኹ? ናይ እሱ ከዳ በይንኽን ድዮም? እቶም ካልእ ክሰብ የለውን ድዮም? ሚት እዮም ዘለዉ ስራሕ ዘድሊ ኮይኖም። ዋ። እዚኣ ደምጻኽያ ዘረባ ሲ እንታይ ነይራ መስለኪ? ኣንበሳ ሲ ኣኪብዎም ንእንስሳታት። ሕጂ ምስ ኣከቦም ዝብኢ ክትሕሉ ኢኻ፣ ነዚኦም ዋርድያ ክትኮኖም ኢኻ፣ ንበዓል ውኻርያ፣ ንበዓል ኣድጊ ገለ መለ ኢሉሲ ይነግሮ ነይሩ። ሕጂ ኣብ መንጎ ካልእ ዕላል ኣእትዩ እቲ ኣንበሳ። ኣብዚኣ ኣብዚኣ እስኪ ኢልዎ፣ ወይ ዝብኢ ከይትኸዶ ኢሉ እንድዩ እታ ዘረባ። ኣብዚኣ ኣብዚኣ ኢልዎ፣ ኣቤት ኣቱም ኣበይ ኣንበሳ፣ እንታይ ደኣ እታ ጥዕምቲ ዘረባ ደኣ ገዲፍኩማ ደኣ ኢልዎም። ሕጂ መሲልካ እንታይ ኣምጺኻ ተልክኒ፣ ኣብታ ጥዕምቲ ዕላል ገዲፋትኒ ከይዳስ እንታይ ክትረክብ ይብለኩ ኣለኹ። ምለስ እያ። ምለስ እያ ዶ? እወ፣ እወ፣ ከምኡ ደኣ በልያ። ተስፋ ዘይምቑራጽ። ኣይ፣ ተስፋ ዝገርመኪ ኸኣ ህልኽ ኣለኒ። ካብ ሓትነይ ዝወረስኩዋ። ተስፋ ኣይቆርጽን እየ። እወ፣ ተስፋ ምቑራጽ ድማ የድልን። እንኳዕ ሰላም መጻኹም። ታሕቲ ዘለኹም ሰላማት ኩላትኩም። ሚት ስለ ዘላ እያ። ንዕደዩ ትቕበለኩም እያ ኮይና። ትድዩ ዝደለኹም ግዜ ዘለኩም። እንኳዕ ደሓን መጻኹም። ደሓን ዲኹም? ከመይ ሓላትኩም? ኣለና፣ ኣምላኽ ይመስገን። ከመይ ኢልካ ክላርስቲ? እግዚኣብሔር ይመስገን። ደሓን ዶ? እንኳዕ ደሓን መጻኻ። ሰላም ኢና። እታ ሞባይልኪ ደኣ ኣበይ ዲኺ ገዲፍክያ? ኣላ ምሳይ። ርሕቕ ኢላ ኣላ መስለኒ። ኣይስማዕ ድምፀይ? እወ፣ ርሒቑ ንእሽተይ። እቲ ኤፍሬም ደኣ ወይ ዘይወርድ ወይ ዘይዛረብ እንታይ ክሰኣል ድዩ ደዩ? ማሻኣላህ። ይሰኣል እዩ ደሎ፣ ይሰኣል ወደየ፣ ደሓን ኣጆኻ፣ ይሰኣል እዩ ደሎ። ጉርዲ ክሰደልና እዩ። ሽሙ ምስ ኣልዓልኩ ጸዲፉ። ተገይርኩሉ። ክራሪስት፣ እንቃዕ ደሓን መጻኹም ገዛና። ሚት ገረ እያ ርሕቕ ኢለ ጸኒሐ። ሶሪ። እንኳዕ ሰላም ጸናሕኪ። ሰላም ድዩ? ከመይ ኣለኺ? እምበር ከነራ ድያ ኸ? እወ፣ ደቂሳ እያ ነይራ። ተበራቢራ ኣላ ማለት እዩ። ክስታይ እንዲ እቲ ሰኣላይ ሓጺርዎ ሲ ሓፍ ከብሎ ኢሉ እዩ ከይዱ መስለኒ ዝኸውን። ኩርሲ ከምጻሉ እዩ ከይዱ። ወለ። ተቐበልናያ ዘይባ ትበሃል ኣለኻ ታሕቲ። ዋ፣ እቶ በልዮ። ራሄለይ፣ ራሄለይ መስለኒ። ዋይ፣ እተዋ እስከ፣ እተዋ። እተዋ እስከ ጃ ጅግና። ደሓን ዲኹም ከ? ከመይ ኣለኹም? ጥዕና ተረኽቡ ኣለኹም ኩልኹም? ደሓን ዲኹም? ኣቶ ክራሪ። እግዚኣብሔር ይመስገን። ከመይ ኣለኹም? ኣድጊ እኳ ሸሊሕና ነርና፣ እቲ በቕሊ ግን ተሪፍና ኣሎ። እግዚኣብሔር ይመስገን ራሄላ። ከመይ ኣለኹም? እቲ ኣድጊ እኮ ሸሊሕና ነርና፣ እቲ በቕሊ ግን ተሪፍና ኣሎ። ደይሰንዳሕና። ደሓን፣ እወ፣ ከምኡ እንዳበልካ እዩ ኩሉ ሰላም ይመልእ። መጻኺ ራሄለይ። ራሄል፣ እንኳዕ ደሓን መጻኺ። እንታይ ደኣ ገሪሙኪ ደኣ ዝመስል ደኣ? ኩሉ ግዜ ምስ ገረመኒ እያ። ዓለም ገራሚት እንድያ ግዲ። ወምስቲ እቲ ክስታይ ግዲ ትከታተል ጸኒሕኪ፣ ዜና ግዲ ትከታተል ጸኒሕኪ፣ ዝተገሪምኪ ኢኽኒ። መዓስ ከ ዜና ኣቋሪጹ ይፈልጥ እዩ? ኩሉ ግዜ ዜና እምበር። መድሓን ዲኻ? ከመይ ኣለኺ? ደሓን እየ፣ ኣምላኽ ይመስገን። ንስኻ ከ ከመይ ኣለኻ? ጥፉእ ብልጭ ድርግም ናይ መስቀል ዑፍ። ኣነስ ደኾን ይናፈቕ ይብሉ እሞ ለካስ ትርስዑኒ። ኣነ ረኺበየን እየ እኮ። እንድሕር ብልጭ ድርግም ኮይንካ ትልመድ ኢኻ። በቃ ይለምድ ሞት ሰብኣይ ክመጽእ እዩ ሓደ መዓልቲ ኢሉ ይገድፈካ። ካብ ከዓ ምስ ዘይትኾነ ላጊብኩምኒ በቃ ቀዳመይቲ ረሳዒት ንሳ። መን? ኣይነበርክን ዲኺ እቲ ቃል ኪዳን ክንተኣሳሰር ከለና? ኣነ የለኹላን። ኣነ የለኹላን። እንድሕር ራሄላ ዘይነረስና ትርጉም የብሉ ማለት እዩ። ገና ኣይሓለፈን ማተም የተዋዒ። የድሕርሕር እየ ዘሎ። ኣብርሽ ከመይ ኣለኻ? የድሕርሕር እየ ዘለኹ እኮ ጽቡቕ ኣይነበርኪ። እግዚኣብሔር ይመስገን። ይወዱ ኢልና እንዲና ስቕ ኢልና እምበር ከመይ ኣለኺ ከጥዕና? እዚ ክውድእ ኢልካና ስቕ ኣይትበል፣ ናኾለፍካ እዩ ኣብርሸ። ገርመኪ ብታይ እሞ ተትርእይኒ ብሰንክኺ ኣድጊ እንዳበይ ተላ መሲለ ኣለኹ። ነገር ተበላሽያ ኢኻ ትብል። እንዳበይ ተላ ደኣ ጽቡቕ ኮይኑ ነይሩ ኣድጊ ይፈልጦ እየ። ነገር መጺጻ። ናይ ደሓን ድዩ ዝቐብሪ ኢሎም ሰብኣይሲ። ደሓን ድዩ ዝቐብሪ ወጋዚ። ናይ ደሓን ድዩ ዝቐብሪ ቦታ ረኺባ ሎማዓንቲ። እዚ ሰብ ግን ሲቀስ እናበለ ይዛረብ እዩ ትምህርቲ። ኣይ ሶስ ሶፋታይ ቀስ እናበልክ እንዳ ትዛረቢ። ኣነ ዋይ ወሪድኒ ማለት ክሳዕ ክንድዚ ክብደት ዘለዎ የዛረብ ኣነ ወሪድኒ። ንዓይ ዶ ተዋሚትክኒ? ገሪሙኒ። ለቡ ደኣ ናበይ ከይዳ ገዛ ገዲፋ? ሚትያ ዘላ እንታይ ሒዛ? እንድዒ ሕዚ። ኣምኡ ኢለ በይና እንትን ነይራስ ደየ ኣነ ደሞስ እንትን ምስ ረኣኽዋስ። እዮበይ ከ? እዮበይ መፀን። ኣብ መንገዲ እኮ እኒኹ ምጭካን ዓብይኒ እየ ስቕ ኢለ ኣትየ እምበይ። ናብ ገዛ ላመፃ ዋላ ተመለስክን ደገ ላወፃኺ። እናተመለስኩ እየ ሕዚ ካብ ዝኾነ ቦታ። ኣቲ መዓረይ፣ እንኳዕ ደሓን መጻእኩም ኢለ። እንታይ እስከ ቴሌፎነይ እዛ ኣትያ ዘለኹ ሲ ድምፃ ተዓፅዩ ክሰምዕ ዘይክእል ኮይነ ሚት ጥራይ ይኸፍት። ከመይ ኣለኹም እሞ? ዳይቱብ ከመይ ይገብርኹም ኣለዉ? ሂዊ። ዋይ ዳዊተይ ሎማዓንቲ ቮይስ ክገብረልክን ሓሰብኩ ነይረ። በቃ ተመኒዋ እዩ ገዲፋቶ ሎምስ ሪከርድ ምግባር እናበልኩ ነይረ። እንታይ ኢሎምኺ? ዋ ምንም የብሉን ይሕርቑና። ራኪ ከዓ ይሕርቑና እንዳመለሱ ሰዓት ብጣዕሚ የወድኡና ኣለዉ። ኣነ ግን እዚ ሰዓት ግርም እዩ ዝብለኒ። ናይ ኤፍሬም እኮ በቃ ከምኡ በቃ እንድዕሉ እንታይ ኢና ክንገብሮ እንድዒ እንታይ ጨኒቕና እኮ። ኤፍሬም እኮ ስእሊ ይኣትየሉ እኮ እዩ ራኪተይ መኣዝ ይኣቲ? ይኣትየሉ እዩ ምእታው ደኣ ስእልታት ገለ ይሰቅል እዩ እኮ። ዋ ርእየ ይፈልጥ እየ ወይ ሳብስክራይብ ኣይገበርኩሉ ማለት እዩ። ምእታይማ ይኣቲ እዩ መዓልቲ መዓልቲ እንዲያም ዳርጋ ይኣቲ እዩ። እስኪ እቶም ሰዓት ዘለዎም ገና ሰዓት ገና ዝኾነ ግዜ ዘለና ከፊትናሎም ንሕደር እስኪ። እወ። ከነእትዎ ኮላይ እስኪ ሓደ ተወሰነ ድግም ድግም ክነብሎም፣ እዞም ሰዓት ዝቐንሰሎም ሰዓት ዘይብሎምን ክንሕግዞም እሞ። ኣይ ክራሪ እስቲ ዩቱብ በቃ ገዲፍካዮ ወደያ መሓሪ ማለት እየ፣ ይቕረታ። ናተይ ዩቲዩብ ዶ ዓብዪ እንዶ፣ ኣነ ዘይንኣኹም ከተባብዕ እየ ዝመፅእ። ጉረኛ ጉረኛ ወደያ ምስ መሓሪ ፌመስ በቃ። ኒሄና ገለ ኢልኩም ሞራል ክኾነኩም ኢለ እኮ እየ ዝመፅእ። ኣይ፣ ደረፍቲ ሎሚ ከሲርኩም። ዕድመ ንኤኣይ፣ ዕድመ ንኤኣይ። መፀናንዓይ። ዋ ንኤኣይ ዘጥፍእ እባ ክንቃለስ ንሕና ብድምፅና ብዙ ንከራኸር፣ ንሱ ከዓ ብቋራጭ ቀዲምና ምፀት ዓለም ረኺብና ኒሄና። ኩሉ ደራፋይ እንተኮይኑ መን ክሰምዐልና? ሎሚ ደረፍካ ደረፍካ ለውጢ የብሉን እኮ ኢልና ገዲፍናዮ። ኢለካ እኮ ዕድመ ንኤኣይ። ደጊም እንታይ ደርፍታ ኢልናዮ ኣንተወሲ ጀሚኒ ኣይ ጀሚኒ ዝበሃል ነገር 30 ሰከንድ እዩ ዝህበካ። ካብኡ እንታይ ኢለያስ ትዝታ ደርፊ ሃብኒ ሃብኒ ኢለያስ ባዕላ ኣቀናቢራ ደስ ዝበላ ግጥሚ ገጢማ። ሓወይ እንኳዕ ደሓን መፅእኻ። ከመይ ከመይ? ጀሚኒ ትበሃል ኣላማ 30 ሰከንድ ጥራሕ እያ ደርፊ ትደርፈልካ ማለት እዩ። ካብኡ እንታይ ኢለ ፅሒፈላ፣ እንታይ ኢለ ፅሒፈላ፣ ትዝታ ኣምሓርኛ ሰሪሕካ ሃብኒ ኢለያ ማለት እዩ። ኢለዮ ዶ ክብለካ ወዲ ዶ ክገብረልካ? ካብኡ ምስ በልክዎ ትዝታ ባዕላ ግጥሚ ገጢማ ባዕላ ሙዚቃ ኣቀናቢራ ሂባትኒ ማለት እዩ። ስሒቐ። እንታይ እሞ ንሓንቲ ግጥሚ እንዲ 10 ሻዕ ዝደግማ ከምኡ ይሰደለይ ናይ እውን ብባል ትግርኛ ዋላ ብኣምሓርኛ ይጥቀም እየ ከምኡ ኢለ ሓቲተዮ ነይረ። ኣነስ ወዲ ገይረ እየ ዘዋግዖ በዚ ኣጋጣሚ ከም ክሳይና ግዲ ኸድና። ጓል እያ ብዘጋጣሚ ክነግረካ ማለት እዩ። ኦኬ። ካብኡ ከም ዝበልክዮ እዩ፣ ሓፂር እዩ እቲ ግጥሚ ተመሳሳሊ እዩ። ብፍቕርኺ ምብላዕ ምስታይ ስኢነ እኒሄኹ ናይ ፍቕሪ። ኣይ ኣይ ኣይ፣ ክትደርፍ ሪኣትካ ንባዕልኻ ስቕ ኢሉ ፍቕሪ ፍቕሪ እዩ ዝደርፍ ኢላ እያ። ኖ ኖ፣ ናይ ፍቕሪ እንድየ ኢለያ፣ ዋላ ባዕለይ እንድየ ከምኡ ኢለ ኣዚዘያ። እሞ እንታይ ደኣ ደሊኻ? ብናፍቖትኪ እንታይ ዶ እንታይ ዶ እዩ ዝብል እሞ እቲ ግጥሚ እዩ ዝደጋገም። ባይዘወይ ፅቡቕ እዩ። ክትደርፍ ሪኣትካ ኣላ ግን። ኣብርሽ ሓወይ ካልኣይ ግዜ ስደድ፣ ብክልተ ሰዲድካ ፀኒሕካ ስደድ ከም ብሓድሽ፣ ክልተ ቦታ ኣሎ። እንታይ ደኣ ዘገቢልክዮም ዘቡ ኣርባዕተ ተሪፍና። ሕዚ ሲ ደረፍትስ ከሲርኩም ኢኹም፣ ኤኣይ መፂኡ ስቕ ኢልኩም ኮፍ በሉ ማለትና እዩ። ከፊልና እኮ ገዲፍናዮ። ግደፍዎ ይሕሸኩም፣ ስቕ ኢልኩም ምሳና ኣቀናቢርኩም ስቐሉ። ራሄለይ እንታይ እስከ ብክልተ ሰዲዱ ፀኒሑ ኮይኑስ ኣውፅኤስ ክልቲኡ ብሓንሳብ ወፂኡ ከዓ። ኣሃ፣ ድምፂ ይርብሸኩም ኣለኹ ድየ? ወይ ገለ ድምፂ የብልክን። ገለ ክንመራመር ኢና እምበር መሲልዎ እምበር ገለ ክንመራመር ኢና። ከምቲ ዝበልካዮ ንኤኣይ ዘጥፍእ ተዘይሰሪሕኩም ምንም ትመራመርዎ ነገር ኣይህልን። ምስኡ ተጎዝጊዝካ እባ ገለ ትገብር ክተጥፍኦ ዘይትኽእል ተኮይንካ እኮ ትፋቐሮ እኮ ኢኻ። ግጠመ ይግጠም እኮ እያ ትደርፈልካ። ካብ ዝገርመካ ይግጠመ ይግጠም። ጉዳይ ኣይኮነን ወይ። ተኣምር እዩ። ተኣምር። እንታይ ድየ ኢለ ሲ ብኤኣይ ሲ ደርፊ ከመይ ገይረ ክሰርሕ ይኽእል ኢለ ፅሒፈ ሓቲተዮ ሲ፣ እዚ ናተይ ሲ ፅቡቕ እዩ፣ ዝሓሸ እዩ፣ ዝደለኻዮ ግጥሚ ሃበኒ፣ በዚ ሰሪሐ ክህበካ ይኽእል እየ ገለ ኢሉ ብፅሑፍ መሊሱለይስ። ጀሚኒ ድዩ? ናይ ፍቕሪ። ሱኖ ይሕሸካ ክሰደልካ ተደሊኻ ከመይ ጌርካ ከም ዝስራሕ። መርሓባ፣ እሺ ክፈትኖ እየ። ኣነ ሰዲዳለይ ነይራ ቪቫና ዝኾነት ክሳይ ሰዲዳለይ ነይራ። ሰዲድክላ ነይርክ ምሽ? በቃ እሱ እዩ፣ እሱ እዩ። ያ ሞባይለይ መሊኣ፣ ናተይስ ሞባይል መሊኣትኒ። ሕጂስ ሓደ ሓደ እንዳበልኩ ኣነስ። ሞባይልካማ ፅረጎ፣ እሱ ተዘይፀሪግካዮ ዋላ ዩቱብካ እዩ ስሎው ዝኸውን። ካብ ዝገርመካ እንድሕር መሊኡ እዩ ሞባይልካ ዋላ ዩቱብካ ቪው ስሎው እዩ ዝኸውን፣ ይዝሕል እዩ። እሞ ምፅራግ ደኣ ስሩ ሞባይል ክቅይር ተኮይነ እምበር። ደርፊ ጥራሕ ድያ ትሰርሕ እታ ኤኣይ ዋላስ ካሊእ እውን ትሰርሕ እያ? ኩሉ። AI ማለት እኮ ዝተረገመ ፍጥረት ማለት እኮ እዩ። ከይሰምዓና ደኣ ርኹስ እዩ፣ ኣብዚ እውን ከይህሉ ማለት። ወዲ ሓትኖ ንሰይጣን እዩ። ትግርኛ ኢና ነውግዕ ዘለና ኢልና ኢና ደፊርና ንዛረብ ዘለና ዘወትር። ትግርኛ ይሰምዕ ድዩ ኮይኑ? ኣይ ብትግርኛ እንድዩ ዘዋግዐካ። ትግርኛ ይሰምዕ፣ ኣምሓርኛ ይሰምዕ። ብትግርኛ እንድዩ ዘዋግዐካ። እቲ ሽግር ዳ እንታይ ዳ ዘፍርሐና ዘሎ፣ እዚ ከይህሉ ዘብለና ዘሎ ዳ። ካብ ትግርኛ ከዓ ኣምሓርኛ ፐርፌክት በቃ። ኣምሓርኛ ምሃ ግደፍዎ። እሞ ራኪተይ ኣምሓርኛ ክላመድ ምንታን ኣነስ ኣምሓርኛ ዶ? ዝሓተትካዮስ ብደንቢ እዩ ዝርደአካ። ኣነስ ካብዚ ጉሩብና ግዲ ኣለዉ እዮም ገሊኦም እኮ እየ ዝብል። እንታይ ኣብኡ ግዲ ዝሰርሑ ሰራሕተኛ ኣለዉ እዮም ካብዚ ጉሩብና። እንታይ ደኣ ማዕረ ክንድኡ ጸገም እዩ ተረዲእለይ ይብል ሓደ ሓደ ሻዕ። ጠርጥር እስኪ መን ትጠርጥር? ኣነ ጀሚረልኩም እኒሆ፣ ቀጽልዋ ንበይነይ። ኮስተይ ጥርጠር ይበሉ በዓልትኹም። ግን እኮ ኣምሓርኛ ምጽሓፍ እየ እምበር ምስማዕ ምዝራብ ብደንቢ እየ ዝኽእል። መን? ምጽሓፍ ግን እቲ ፊደል ይሓዋውሶ። ወይለ። ዘይትጽሕፍስ ትሰምዒ? ቀነ እንድየ ፈሊጠያ ራሄለይ። ግእዝ ከይሰምዕ ድያ? ግእዝ ዳ ኣነ እንደ ተቖጺረ ዘለኹ። ራኪ፣ ግእዝ ይሰርሕ ዳ ይሰርሕ። ግእዝ ናይ ግእዝ ዳ ኣነ እየ ሰራሕተኛ ናይ ግእዝ፣ ብግእዝ ክምልሰላ እየ ባዕለይ። ኣይሞከርክዋን ግእዝስ። ከምኡ ትብለ ራኪታ ረኪብልኪ ኣኩየይ። ህልኸኛ እንዲያ። ግእዝ ዳ እዮብ ደይ ይነግረኪ፣ እዮብ ደይ የምህረኪ ግእዝ ዳ። እንታይ ኢላ ኣይኸየደኪ። መን? ኣኩ ድያ? ኣኩ እኮ፣ ኣኩ ከምኡ ኢላ ዝሓተትላ እሞ እዮብ ደይ የምህረኪ ግእዝ ዳ ኢላ ኣለኻ ንኹንታይ። ብኹናማ እውን ይኽእል፣ ከይትግረሙ። ዋይ፣ ብእውነት? ወሲኸላ ዶ ቁሩብ? AI እኳ ዘይሕስስ ከምዚ ኢልካ ክትሕስ። ዓይኒ ኣቦኻ ኣይንሕስ ነይርና እሞ ከማኻ ኢሉ ሰብኣይሲ። ዋ፣ ሂዊ ባና ኸይዳ። ወሪዳ እያ ሂዊ እውን። ወሪዳ። ገዛ ትግርኛ ንባዕሉ እኮ፣ ትግርኛ ንባዕሉ እኮ ኣጽርይ ኣቢልካ እንተዘይጽሒፍካሉ ብቐልጢፎ ይርደካ፣ ንኣምሓርኛ እንተኮይኑ እምበር። ዘቢብ፣ ዘቢብ። ራሄለይ ባዕሪ እዮም ዝወርዱ ዘለዉ። ናይ ኣብርሽ ጥራይ ነሩ ብክልተ፣ ነብርሽ ከዓ ተመሊሱ ይእትዮ ኢሉ ካልኣይ ግዜ። ተቐበልኒ በቲ ሓንቲ ገዛ በፂሐ ስለ ዘለኹማ። ኣበይ? እንታይ ድግስ ድዩ እኒኦ ገዛኹም? ዘቡ ደኣ። ሓንሳብ ጽንሒ፣ ሚት ኣለውን። ሱቕ በል ከይትዛረቢ። ድምፂ ኣለዋ። እስኪ ተዛረቢ። ድምፂ ነይርዋ። ሚት ገርዮ ዘብዴ፣ ስኢልኪ ጥራሕ ተቐበልዮም ምስ ሰደዱ፣ እንትን ከይብል። እሞ ኣነ ክወፅእ እኮ ደልየ፣ ናተይ ክኣቱ ደልየ እኮ። ራሄለይ፣ ናይ ድምፀይ እምበሪ ተዓፂሎ። ሕጂ ኸ? ይምለስ ኣለኹ። ብኖርማል ብዩቱብ ኮይኑ ሲ ብዋትሳፕ ሰዲዶምልና። ንስቱድዮ ማለት እዮም። እዚአን ኣብዚኣ ክሃርም። ኣለኹም ዶ? ራሄለይ። ኣለና። ኣበይ? ኣለና። ህውየ ደኣ ታሕቲ ወሪዳ እዮበይ። ነዚ ገዛ ኣትየሲ። ኣለኹም ዶ ገዛና? ኣነ ይስማዕ ኣለኹ ዶ? እዎ፣ እዎ፣ ይስማዕ ኣለኺ። ኣነ ከዓ ንኩልኩም ሰምዓኩም ኣለኹ፣ ገርመኩም። ቦታ ኣለኮ። ኣነ ክወርድ እየ ዶ? ኧረ ዋላ ኣነ ክወርድ እየ፣ ንዑ ደይብሉ ድዩ ተሃልዩ ቦታ እኒኦ ድዩ? እኒኦ እንዶ ቦታ። ኣነ እኮ ዓንተይ በይነ ሰመረት ኢለከ ዓንተይ ነገረከ ዘቡ ኣነ ኩላይ ነገረከ እስካዕ ሰብ ልመፅእ ከፃንሐኪ ኢለ እየ ድሮ ከመይ ኢለ ፊጠ እያ። እዎይ ሰዓት ሙሉእ ከማን ገለ ዓይነት ኣፅኒሕክለይ ኣብ ሓፍተይ። ምንም ፀገም የለን። ቦታ ተሃልዩ ደኣ ኣነ እኮ ቦታ እንድሕር የለ እዩ። ኣብርሽ ይፅሕፈልክ ኣሎ ታሕቲ ዘቢበይ። እሺ ብርሽ ሓወይ ፀገም የብሉን። እሺ እዎ እሺ ሓራይ ኣብርሽ ሓወይ ክብረት ይሃበልና ዝሓወይ መዓረይ የቐንየለይ። ይከኣል ሓወይ ኣለኻ ዶ? ግን እኮ እሞ በዚ እኮ ኣትዩ ኣሎ፣ በዚ ከውፅኦ ድየ ኣብየ? ኣብርሽ እኮ ኣለኹ። እዛ ኮመንት እኮ እየ ፀኒሐ። ከውፅኦ ክእል ድየ? ኣውፅእዎ። ካልእ ሰብ ክስቀሉ ምእንታን። እዎ እንድሕር የለማ ኣውፅእዮ። መን እዩ? ኣብርሽ ኣብርሽ። ኣቲ ንዓይ ከይተውፅኒ ተጋጊኺ። ኖ ኖ ከይዳ ኣውፅያቶ መስለኒ። ኣብ ታሕቲ ሲ ከይደ ኣለኹ ገለ ኢሉ ፅሒፉላ እሞ ኣብ ላዕሊ ግን ነይሩ። ድምፀይ ግን ድሒሩ ይመፀኩም ኣሎ። ኣለኹም ዶ? እንታይ ደኣ ጸጥ ኢልኩም? ኣለና። ራኪተይ። ወየ። ኣንቶ ሰላም ኢለኪ፣ ያው መቸም እዚ ድምፀይ ይጠፍአኪ። ክራረይ እናተዛረበ ናይ ድምፂ ከይስምዐካ ይፈርድ። ከመይ ገይሩ? ከመይ ገይሩ ክስምዐኒ? ደሕና እየ። ዋ እንዳ ዩቱብ ከምዚ ወርሒ ገለ ጀሚሮም ድዮም እኒኦ መልሲ? ከማየ ንኽገርመካ ከስ ዝዕለት ሲ ካብ ዕለት 20 እዮም ሓሲቦምዎ። ካብቲ መጀመርያ ኣፕላይ ዝገበርኩሉ ማለት እዩ። እንታይ ደኣ ኮይኖም እሞ? ሰሉ ከዓ ሱቕ ከይነገርክና ሱቕ ኮይትሊ ነበርኩ እኮ እየ እናበለትኒ። ኣነ ምሽጥር ምዕቃብ ዘይክእል። ጨኒቕዋ እኮ እዩ። ብጣዕሚ። ኣነ ገርክዋ እንዲ ራክስ ተመኒዋ ግዲ ሎማዓንቲ ሪከርድ የገበረትለይ ነበርክዎ። ወፂአ እየ ነይረ። ሕዚ ክምለስስ ኣብኡ ክረኽባ እየ ወይ እናበልክዋ ብስሩ ግን ገሪሙኒ። ምክንያቱስ እንደገና ሎማዓንቲ እውን መሊሶምለይ ናይ ኣድማስ እውን ተመሳሳሊ። እንታይ መሊሶም? ካልኣይ? እወ፣ እታ ቁፅሪ 2 በቃ ምሕላፍ ኣብያ። ንኻልኣይ ግዜ ድዩ ዋላ ትናንትና መቐደማይ እዩ? ሕዚ ባ፣ ሕዚ ከዓ ሎማዓንቲ። እዋ፣ እሞ ክትምለሲ ኢኺ ደኣ ዘይትብልኒ? ዋ፣ ዘይክምለስ እውን ባይታ እዩ። ኖ፣ ኖ፣ ባዕላ እታ ኢሜይል ስለ ዝደገምናያ እኮ ኢና ክንቅይሮ ነይሩና። ከምዚ ግን ራኬተይ ተኸይኖም እታ ካልኣይ ሕዝስ ምምላስ ጀሚሮም እኒኦ። ኣይነበረ እኮ ቅድሚ ሕዚ ካልኣይቲ እኮ ኣይነበረትን። ንኻሊእ ሰብ እውን ከ መሊሶም ዶ ከምኡ? እዎ፣ ከምኡ ኢላ ነይረን፣ እታ ካልኣይቲ መሊሶምና ኢላ ነይረን። ይገርም እኮ እዩ። እንታይ ኮይኖም ከ? ናተይ ከዓ ኮንግራቹሌሽን ዝብል እኮ መፂኡ ኣሎ ሞኔታይዝ ኮይኑ። ስቕ እስኪ በል ንስኻ ድማ፣ መን፣ ኣይፈልጡኻን እውን። ንስኺ ረሲዕኽኒ፣ ንሶም ዝረስዑኒ ዶ መሲልኪ? መዓልታዊ ኮይና ንራኸብ፣ ንደዋወል ኢና፣ በቲ ናይ AI መንገዲ ገይረ ረኺበዮ። ኣነ ንስኻን ኣይፈልጡናን ወደይ ኣምሓራ ኣፍካ ሓዝ። ሻት። ሹሽ። በቲ መንገዲ AI ገይረ ረኺበዮም። ብዝኾነ ስልኪ ሂቡኒ ሓደ። ንዓይን ንዓኻን ተረኺቦም ንኩሉ ሰብ ክሓልፈሉ እዩ። ስማዕ ያኩ፣ ኣነ ሞኒታይዝ ተኮይነ ማለት እዩ ክልቴና ብሓደ ንሰርሐሉ ኢና፣ ኣጆኻ ኣይትስናዕ። ማሻላ፣ ናብራ ቀኒዓ ሕጂ። ናብራ ቀኒዓ። ኣታ ሰይድ ኣነስ ተስፋ ዝቆርጽኩ፣ ኣነ እኮ ሰይድ እየ ተስፋ ዝቆርጽ። እምበኣር ማዕረ ክንደይ ክትሓስብለይ። ኣይ። ዋው። ወዲ እስከ ክንሰምዐካ። ብጣዕሚ እንድየ ዝጭነቕ ለኻ። ጎተት እዩ ግን፣ ጎተት እዩ። ኣብ ዓመት እያ ትረድአካ በቃ። ወዲ እስከ ክንሰምዐካ። ሕዚ ረኺ እኮ ሞኒታይዝ ከይኮን ጸሎት ክትገብር እያ። ሕዚ ገዲፈ እየ ብስሩ፣ ሓሳበይ ቀይረ ኣለኹ። ጠልቆምቆም ጠልቆምቆም ከም ትወዳእካ ደሎ እዩ። በሊ ዳ። እዋይ ገዲፈ እየ። ሪተይ መፈርካ ምሕዳግ እምበር ሓሳበይ ቀይረ። እንታይ ሓሳበይ ቀይረ ኢልካ? ክራሩ ሒዙ ክኣቱ ማለት እኮ ወደያ መሓሪ። ላእኻ ደኣ ዘይቀየርኩ ንራኪ እምበር ራኪ ከይትሰምዕና። ንዕስኪ ደይቡ በዓል እዮብ ና ከሰተይ ግን እኮ ንዓይ ንኣኽን እኮ ራሄል ተዘይሃልያ እኮ እዩ ዝቐንዓና። ይገርመካ እዩ። ነይሩ። ግደፍ ምስ ራኪተይ ክተባእሰኒ እስኻ ወላ ሓደ ግዜ ትመፅእ ሰብሲ ኣይውዕሎን። ኣነ እዛ ራሄል ምስ ኣይጠዓየትን። ራሄል ሓሚማ ኣይትፈልጥ፣ ሕደግ። እንታይ ከበላሽዎ ትጓል ሽመይ ተበላሽወለይ ወደያ መሓሪ። ኣይ እንታይ ደይ ክብለኪ ዝፀናሕኩ ዓንቶ። ኣነ እኮ ዓንቶሲ በዓል እዮብ ክድዩ ኢለ ወሪደ ኣይደዩ። ደሪብክኒ ከይድ ከብዚ ማሻላህ። እውይ ቤቢዋይ ቆሪርካ ድዩ? መፅየ እኮ ኣለኹ ሕዚ። ከብዲ ከበሊዓትኪ። መፅየ ኣለኹ ኣጆኻ። ራኪት ኣብዚ ዓዲ ቁሪ እዩ እኒኦ፣ በእውነት ሓያል ቁሪ እኒኦ። እሞ ኸ ከኣልና ትኽክል። ኣይተ መሓሪ። ኣነ እየ። ኣሃ ፀገም የለን። ዘቢብ ተቐበልኒ ኣብታ ሓንቲ ከዓ ሎማዓንቲ ክሽክርከር እየ። እንታይ ክትደማመር እዩ ከዳ ክልቲኦ ተደይብዮ። ክልቲኡ ከደይቦ ኣይኮንኩን ወይ ብታ ሓደ ቻርጅ ገይረዮ። ባትሪ ወዲ ሞባይል። ናይ ቲክቶክ ስራሕ እኮ እዩ ዘይገደፈኒ። ናይ ቲክቶክ ናይ ፌስቡክ ይስራሕ ድዩ? ኣብ ቲክቶክ መግነኽካ ኢኻ፣ ናይ ፌስቡክ የግኒካ እኒኹ እምበር። ፌስቡክ ቲክቶክስ ብዙሕ እውን ኣይጥቀም እየ ንስኻ ቲክቶክ። ቲክቶክ ኣይተራኸብና ሓቂ። ፌመስ እኮ እየ ብቲክቶክ ደኣ ልዕሊ 100 ህዝቢ እኮ እዩ ዝመፅእ። ኣይዋ ኣነ ዓፈና። ኣይጥቀምን ቲክቶክ ብዙሕ ኣይኮንኩን። ስኢለ ይርኢ እምበይ ሓደ ሓደ ነገራት እምበር ግን ተጠቃሚት ብዙሕ ኣይኮንኩን። ሰላም ቤተሰብ። ፎሎ ክገብረካ እየ። ከሰተይ እንኳዕ ደሓን መጻኻ። ኣቶ ከሰተ። ኣይርኢ ኣለኻ እንደሞ። ባቢ መፂኡ። ከሴ ከሴ። ኔትወርክ የብለይን። እዛ ጓለይ ብርኽቲ መፅየ ኣለኹ። ርቸው። ወየ። ሰላም ድዩ? ኣነሲ ዕድለኛ እኮ እየ። ኦይ። ከሴ ነብሲ። ኩሉ ኼር ድዩ? ደሓን ዲኹም? ደሓን ኢና። ዘቢብ በቲኣ ተቐበልኒ። ኣቢቶ ክራሪስቲ ዘቢባ ናይ ጀርመን ደሓን ዲኹም? ደሓን ዲኻ? ከመይ ኣለኻ ከሰተ? ደሓን ዶ ክራሪስቲ ሓወይ ሰላም ድዩ? ኣምላኽ ይመስገን። ከመይ ኣለኻ? ምስግናኻ ይብዛሕ። ሰናይ እግዚኣብሔር ይመስገን። እሺ ራሄለይ ስደዲ። ከሰተ ሓወይ። በሊዕኻኒ ክዳፈረካ ኢለ ነይረ ከም ቀደመይ እሞ ኸላስ። ከመይ ውዒልኩም? ኣይተኻኣልካ። ዘለኹም። ኣበይ ሸበካ እሞ ኣሕዋት በሉ ክንገድፈኩም። ምስ ሰናይ ይቕሬቱ ብሩኽ ለይቲ ሰሰናዩ። ዋ ኣነ ደምስኻ ክወርድ። ንኺድ ወ። እሺ፣ ነፀላይ ትሕፅና። ነፀላይ እንታይ ኢልኪ? እንተኾይና ደኣ ስሒቓ ደኣ። ነፀላ ኣይትሕዚ ኢለካ ኣለኹ። ወይ ድምፅኺ እኮ እዩ። ነፀላ ዳዊት ክደርፍዮ። ኣቲ ኺዲ። ኣያ ከግደፍና ያኽለኒ ኣብ ቅድሚ ኣምላኽ ከብደይ ብጣዕሚ ምልእ ኢሉ ኣሎ። ንእሽተይ በል ሓንቲ ማንካ ጥራሕ። ያ ከፀጊበ እየ ዘለኹ እኮ። ክልተ ማንካ ይኹነልካ ክሰቲ። ይዓውይ ሚት ገበርክዎ እንዴ። ውቃዕ እኳ ዝደግም ሕጂ ካልኣ ካልኣይቲ ትገበረላ። ኣታ ኣታ ፀጊብኩም ሰምዑ። ኣታ ከመይ ዝበልኹም ኢኹም? ኣታ እዝንኹም ገለ ትውትፉ ከምዚ ጌርኩም። ባዕ ኣነ ከም ገለ ዓይነት ግሩም። ወፂ እምበር ወቲፍናዮ እንዲና ነይርና። ነጢሩ ወፂ። ኣይሰማዕናይ፣ ኣይሰማዕናይ ባቢ። ሰሚዐ ኣነ። የለ ጸኒሑ ኔትወርክ የብሉ። ኣንደ እኒኦኺ ዝሰማዕኹ። በሉ ብሩኽ ለይቲ ራሄል ዘቢብ እዊ ኣቢ ምሉእ ዘይኮነ በቃ ብሩኽ ለይቲ ብሩኽ ለይቲ ይኸፍለኒ እዊ። እሺ ካለይ ሓወይ። ኣነ እኮ ክኢለካ እኮ እየ እኒኦኹ። መን ክኸይድ ድማ? ራሄለይ መፂኺ? መፂአ ኣለኹ። ኣለኹም ዶ? ኣለና ራኪተይ። ኣለና ራኪተይ። ሎማዓንቲ ግን ንምንታይ እዩ ርእስቲ ዘየለ? ገለ ሓሳብ እስከ ምፁ። እዮበይ ንዓሞ ደይብ፣ ንዓማ ደይብ፣ ናፊቐካ እየ እዮበይ። ካብኡ ዝሓተካ ሕቶ ዶ እኒኤኒ? ኣቢየ፣ ሄዊ ሓፍተይ ገዲፈኪ ዶ? ራኪየ። ጸገም የለን። ከባእሰኩም ዶ ንኣኺ እዮበይ ዘቢበይ? እዮበይ ጽሒፈሉ ነይረ፣ ኣነ ኩለ ኣይኮን ኣደዮ፣ ኣነ ኮርዲ ኢለዮ፣ ግን ሕዚ ቦታ እኒአ እዩ ምሉእ ቦታ። ባይዘ እዮበይ ደዮ እንታይ ድዩ ኮይኑ መሲልኪ? ናብ ጀርመን እያ ኢሉ እኮ እዩ። መቐድማይ ምስ ናብ ሆላንድ ናብ ጀርመን ይበሃል ነይሮም። ብኸምኡ እዩ ኮርዲ ዘይደየበ። ብውሽጢ ከዓ ይነግረኒ ነይሩ። ንኾርደልኩም ንኾርደልኩም ተልክዎም ኩሎም ፈይለ ጸጊምዎም ጸጋም ቦታ ገድን እዮም። እዮብ የጸገሞ እዩ። ኮሪ እዩ ዘይደየበ። ተኾይኑ። ምስ መቐድማይ ናብ ሆላንድ ናብ ጀርመን ይበሃል ነይሮም። ኣይነበርኪ ኣቢ። ነይረ እምበር። ብውሽጢ ጽሒፉለይ እንታይ እስከ ኢሉኒ፣ ሎማዓንቲሲ ናብ ዘቢብ ማን እኮ ናይ ጀርመን የደይበ እኒአኹ። ኣይድይብ ኢሉኒ። ማን እኮ ናይ ጀርመን ስለ ዝኾንኩ የደይበ እኒአኹ። እኮ ክልቲእኽን ናይ ጀርመን ኢኽን፣ ጸገም ዘለዎ ኣይኮነን። ኣነማ ስዑዲ እኒአኹ ኣይ። ኣቢ ናብ ስዑዲ ኮንኪ ጀርመን እየ እኮ ኢልኪ። ካብ መጀመርያ ተገዚኦሞ እኒአኹ። ብታሕቲ ይጽሕፍ ኣለኹ፣ ወደ ትርኢ ኣለኹ። ብታሕቲ እኒአ ናተይ እዩ፣ ተብላዕሊ እኒኦ፣ ናይ መን ምዃኑ ኣይጠፍአክን። ኦ፣ ኦይ፣ ኦይ። ኣነ እኮ ማለት እዩ፣ ነገራት ግን ብትኽክል ብቁም ነገር ዋላ ማለት እዩ፣ ኣብ ትኽክለኛ ላይፍ ኢለ ነገራት ጸኒሖም እዮም ዝርድኡኒ። ቁም ነገር እየ ይቕልድ። ሕዚ እንታይ ድዩ መሲልኪ ህይወት ሓፍተይ? ካብ ታሕቲ፣ ካብ ላዕሊ ጀሚርኩሞ ኮሜንት ረኢ ኣለኹ ወላ ንኮሜንት ብክልተ ሞባይል እኒአኹዎ ዶ? ስለዚ ተብላዕሊ እኒአኹዎ ናይ መን ምዃኑ፣ ተብታሕቲ እኒአኹዎ ናይ መን ምዃኑ እዚ ኣይጠፍአኪ። መጨረሻ ላይ ደኣ ተረዲእና እኮ ኣቢ። ነሪስና እኮ መጨረሻ ላይ ደኣ። ራኪተይ እውን ጸጊምዋ ይመስለኒ። መምህርና ናይ ዩቱብ። ኣለኹ እየ ኣቢየ ማዕረይ። እሺ፣ እሺ። ሎማዓንቲ ግን ገዛና ሓሳብ ተወዲእዎ ኣሎ። ጽቡቅ ብዙሕ ትምህርቲ ኢና እኮ ንደሊ እዮ እንትን ኮይኑ እምበይ። ወይ ኣነ ድሒረ መፅየ ኮይነ ድየ ኣምሂርኬን በዓል ሂቡ ማስኤን ሰነፋት ኣምህራን ንዓይ ንዓኽን ዘምህረትክና እየ ንስኻትክን ሓግዝኣ ልሊ መፀረ ተምህሮኣ ንሂቡ እየራ። መፂና ኣለና መፂና። ኣምሂራትና እያ ራኪ። ኣይ ልዕሊ ኩሉ ነገር ኣነ በቃ ከምዚ ሕውነትና ገለ እየ ዝድግፎ ኣነ ካብቱ ዩቲብ ወዲ ዩቲብ ምስ ሓደ ሰብሲ ሓደ ዓመት ልዕሊ ሓደ ዓመት ምፅናሕ ማለት ቀሊል ኣይኮነን። Oh my God። ይኮነ ንስኹም ልዕሊ ሓደ ዓመት ኣነ ንእሽተይ መዓልቲ ናይ ዩቱብ ከፊተ ዘይፈልጥ ሕዚ ይከፍት ኣለኹ ናብዚ ምፅናሕ ዝጀምር በቃ ዝኾነ እንትን ሒዘካ ንኾነ ኒክዲ ናይ ሰብ ክስታይ። ብጣዕሚ። በቃ ናይ ሰብ እቲ ትናፍቆ በቃ እቲ እንትና ሲ እንድዒ ብቻ መቸም ፅብቕቲ መዓልቲ እንድያ ውዒላ ሂዋነይ ሽዑ ፅብቕቲ መዓልቲ እንድያ ውዒላ እታ ዘእተወትኒ መዓልቲ። ሂዊ ድያ ኣምፂኣትኪ ወዮ? ኢቫ እባ ኢቫና ሂዋን ወዮ ሂውና ሂዋን። እወ። ክፃረፍ ደልየ ነይረስ ኢቫተይ የላን ኣብ ላዕሊ ከይፃረፍ። የላን ወይ መፀትኛ ስራሕ ረመዳን ሒዝዋ ይመስለኒ። ከመይ ዲና ይሲ ስራሕ እኮ ራኪተየ። ሕዚ እኮ ሄድፎን ገይረ ሓሊም ክፍርእ ናያትኩም ሕዚ ሄድፎን ገይረ ዝሰምዕ እስካዕ መጨረሻ ሰሚዐ እስካዕ መጨረሻ ኮሜንት ዝህብ እኮ ኩሉ ሙሉእ ሰሚዐ ማለት እዩ። ሄድፎን ገይረ ኮፍ ኢለ ሞባይል ኢደይ ይምፀት እዩ ዝንቀሳቀስ ኣለኹ። ገዛይ ሳልሳይ ፎቅ እዩ። ሳልሳይ ፎቅ እዩ ስራሐይ። ሰለስተ ፎቅ እዩ። ምግቢ እኒአኒ ምስኡ። ግን እንታይ ይመስለኪ ከምዚ ነፃነት እናስራሕ ዋላ ስርሐይ ነፃነት እኒአ ግን የለዋ ይሰና ስራሕ እየን ዝውዕላ። ስራሕ መንግስቲ እየን ኩለን። ከምኡ ስለ ዝኾነ በቃ ሄድፎን ገይርካ ንምርኣይ ሞባይል ንምንታይ ርኢኺ ገለሰ የብለይ። በቃ ቆልዑ ንእሽተን ደሞ የብለይ። ተመስገን ግን ሂቡ ደሞ ርኢኽያ ክትማሊ ገዛይ ከመይ ምዃና። ስምዒለይ። ኣብ ናይ ኣሜሪካ ዲዛይን እያ። ገዛኹም ክስካዕ ክንደይ እዩ? እስካዕ ሳልሳይ። ዋይ በዚ ቀንደኛ እንታይ ደኣ እዚኣ ሳለኹም? ማርያምን ሳላ ዶ ኮይኑ እሱ እኔና ኣርባዕተ ገዛ ኮን ኢሎም ኮፍ ኣለዉ ኢልፎት እምበር ሳላ ይኮነ ተራእያ ትማሊ ኮ ሓንቲ ውይ ኢሎም ኮፍ ይብሉ ይቐሎም። ና ክችን እዩ እሱ። እወ ና ክችን ሳላ እዩ እሱ። ኣነ እኮ ሰንቢደ እኮ እየ። ዋ ኣብ ሆቴል ዶ ክትሰርሒ ምሽ ኢለኪ? ወይ ረኢራኪ። ቁም ነገር እኮ እየ ራኪተይ። ገዛይ ጽድት ዘለ እዩ። ርኢኺ ድራኪ እኮ ኣብ ጀርመን ኢኺ ዘለኺ ኢላትኒ ነይራ። ኣርእይዋ እቲ ገዛይ ግዲ ሪኣቶ እያ ግዲ ብእንትን በቲ ዋትስኣፕ ግዲ ሪኣ እዩ። በተለይ ገርዎ ከይብሎም እዩ ዘማ። ራኪ እኮ ዳሕና እያ ትጎጣጉጥ እያ። ራኪተይ በቲ ዋትስኣፕ ርኢኽዮ ዲኺ ከም ዘለኹ? ኣበይ ኣበይ? ኣብ ጀርመን ዲኺ ቅድሚ ሕዚ ሲ ጀርመን ዲኺ ኢልክኒ ነይርኪ እሞ እቲ ብዋትስኣፕ ግዲ የርእየኪ ኣበይ ከም ዘለኹ እቲ ቦታ ሂውየ ትብለላ ኣይሰማዕክያ ዲኺ ኣበይ ክንኒአኺ ኢለ ነይረ እቲ ገዛኺ ኣብዚ ዝበለሲ ገሪሙኒ ነይሩ ትብለኒ እንዳ ሂዊ ትመርያቶ እንዳ ኣይ እንታይ ድዩ ዝንጥ ዝበለ ምዃኑ ጥራሕ ዘይኮነሲ እንታይ ድዩስ በቃ ከምዚ ናይ ሆቴል ስታይል እኒኦ በቃ ተረዲእኪ ድዩ? ከምዚ ሳላና መጥበኽ እኮ እዩ መሲሉኒ። ኣይኮነን። ከምዚ ንኣብነት ሆቴል ዲዛይኑ ንኣብነት በቃ እዛ ሳላስ ብጣዕሚ እያ ንእሽተይ። ኣይኮነን እሱ ኣይኮነን እኒኦ ካሊእ እሱ ናይ መጥበኽ ናይ ክሽነ እንትን እዩ ናይ ክሽነ ሳላ እዩ እሱ ትረኽዮ ትማሊ። ሓሪፍ እዩ። ካብ መለወት ኣብና ዝኾነ ነገር እንታይ ይመፅእ ኣሎ? ኣብርሽ ድዩ ዝኾነ ነገር ላክስ ክመሲል ነይሩ ዋትስኣፕ ዝኾነ መፅእ እንታይ ኢለ ነይሮም ካሊእ። ኣብርሽ ድዩ ፅሒፉ እኒኦ መስለኒ። ትጂ ከመይ ሰላም ድዩ? እንኳዕ ሰላም መጻኺ። ክሰተ ደይቡ ድዩ? ሽኮር ታናሽ ደይቢ። ትድፍልፋ ትድፍልፋ ሰብኣይ ተቐበላ ተቐበላ። ኖ ኖ ከምዚ ከሰተ ሓወይ ለይረአናካ እቲ ሞባይል ሒዝና ይቅርታ ይቅርታ ሓወይ። ኣያ ወስዳ ይቅርታ እሺ በቃ ተዛረብ ቦታ ይሆነካ። ስቕና ስቕና ዋና ገዛ እታ ናይ ጀርመን ደይረኣየትና ኢልና ኢና እምበር። ሰማን እያ ዘላ ሰብ ኣለዎ ወላ ጸጊምዋ ኣሎ ይመስለኒ ጸገም። ኦኬ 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 በቃ እሺ እሺ እሺ። ኣለኹ። ንዕልተይ እንድያ ወኪላትኒ እያ። ሶሪ። ናይ ምንታይ ንዕልትኺ? ከመይ እዩ ደኣ እዚ ንዕልቲ ደኣ? ከመይ ኮይኑ ንዕልቲ ኮይኑ ማለት እዩ? ከመይ ድዩ ኮይኑ ንዕልቲ? ከመይ ድዩ ንዕልቲ? ንዕልቲ ደኣ ንሳ ክሓፍቱ ትፈልጥ ዲኻ? ክፈልጠካ ዶ? እንታይ እሞ ክፍሎም፣ ሓፍቲ ድያ ነኽፍሎም ምሳ? ዋ። መን እዩ ክፍሎም ከ? ሰብኣይኪ። ክፍሎም ይበሃል ሰብኣይ ድንን እዩ። ኣሃ፣ ንጉስኪ፣ እሺ፣ ንጉስኪ። ገባኛ ገና። በቃ ኢድካ ሒዝካ ዲኻ ክሴ? ኣይ፣ እቶም 40 ሰዓት ወይ ውዳእ ሰነፍ። ምስ ፀሓይ ደይ። ኣሃ፣ ዶ? ገሪምኒ እቶም 40 ሰዓት ውዳእ። እቶም 40 ሰዓት ገሪምኒ ውዳእ ምስ ከመይ ማለት እስካዕ እምበር ኣነ ኣይተረደኒ። ከመይ? ከመይ ናይ ጾም ናይ ስዕረት ኢልካ ፈሊኻ ኢለ ኣነስ ስዕረት ናትካ ደሓን፣ ክኾን ደሓን፣ ደሓን፣ ጾም ናትካ ተሲሮ ክኾን ዘይደለኻኒ ኢለ። ኮለል ትገብር ኢኻ ሕጂ ከመይ፣ መሽመ። ኮለል እንታይ ማለት እዩ ጾም? ሽዑ እንታይ ማለት እዩ ጾም? ተኾይኑ ስዕረት እንታይ ማለት እዩ? ስዕረት ተኾነ ከታ ሽግር ኣለዎ? ዋይ መስኪዋ። ኮለል እዩ፣ ኮለል። እና ቅንያትኩም ከመይ ነበረ? እቲ እዮብ የለን ድዩ ብታሕቲ? ጎነይ ሰላም ኢለ ነይረ ብታሕቲ። ክላእ ሎማዓንቲ ኔትወርክ የብለይ መስለኒ። ታም ዶ? እዚ ኔትወርክ፣ ክርስትና ኣለኻ እኮ። እ? ጽቡቅ ኣለኻ እኮ። ባቢ። ጽቡቅ ኣለኻ። ወየ፣ ወየ፣ ወየ እዛ ጓለይ። ስማዕ ኣለኻ ኢኻ። ማማ ከ ከመይ እኒኦ? ሰናይ እግዚኣብሔር ይመስገን። ኣብ ሱን እያ ደላ፣ ክልከያ መፀ። ህልም ኢለ በቃ። እዋይ፣ እንታይ ይኣኽለኩም፣ ክንደይ ግዜ ሓቲትኩምና ትቐሪ። ኣይ፣ ዜሮ በቃ፣ ንሓሳብ ጥራሕ ኮይና ተሪፍና። ብእውነት ኣብ ተግባር ዜሮ ኮይና። ኣረ፣ ሓሳብ፣ ሰብ እኮ ኣብ ሓሳቡ እንተለኻ ከማን እኮ እኹል እዩ። ኣይ፣ ብዝኾነ። ንሕና ድማ እኒኦ ኣይ፣ ጸገም የብሉን። እዛ ጓለይ ብርኽቲ ጸገም የብሉን። ተጫወት ሰላም እዩ። ተኾንካ መደብርካ። ባ፣ ምስ መን ክላኸፍ? ምልኻፍ ዘይኮነስ ወግዒ እንዶ ኣውግዐና። ምሳይ ዋላ ተላኸፍ ጸገም የለን። ቁም ነገር ይፈቱ ኣነ። ቁም ነገር እኮ ይፈቱ ኣነ። ባቢ ዘይኣረካ እኮ ቁም ነገር ስለ ዘይትዕልል፣ ኣይ ቁም ነገር ዘይትዕልል ኮይንካ ዘይኮንካሲ ብዙሕ ግዜ ስለ ትጫወት ኢኻ ዘይኣረካ ባቢ። እዮብ ትርኢ ኣለኻ፣ እ? ርእሱ ኣብ ክሳዱ በፂሑ እኒኦ። ኣለዎ ዲኻ ኣብ ክሳዱ ጨጉሪ ትብሊ ኢኺ? ክሳድ ዶ ጨጉሪ እኒኦ እዩ? ኣብ ጸጉሪ፣ ኣብ ክሳድ ዶ ጨጉሪ እኒኦ እዩ? የለን፣ ምናልባት ኣብዚ እቲ ገለ በፂሐ ተኾነ ኢላ እንታይ የለን፣ ኣብ ወላ የለን። ጉዴ። እዮበይ ኣነ ወልፊ፣ እሺ። እሺ፣ ምሳይ ተላኸፍ እንደው እንድሕር ምልኻፍ ደስ ኣለካ። ኣንቲ ግደፊ እንዶ ክተዳርቂ ንስኺ ዳ። ተኣስኺ ናይ ነፃ ሰበይተይ እንዲኺ፣ እንታይ ገዲሽኒ ምሳኺ ዝዳረቕ። ሽዑ ንዳረቕ ዶ ይኣኽለኒ? እሞ ናይ መጻኢ ሰበይተይ። ኣይዳ። መን ኢሉ ከምኡ? ክፍሎ። ንማሚ ክነግራ እየ ባቢ። ዋ፣ ማሚ እንታይ ኮይና እባ ጠፊኣ ባቢ? ወይስ ኣነ እየ ጠፊኤ? ወይስ ኣነ እየ ጠፊኤ? ኣብዚ ኣነ ወዲያ ኣብቲ ዘለኹ ከዓት፣ ትምህርቲ ጀሚሮም ገለ መለ። ትምህርቲ ነይርዎም ዝተቋረፀ ትምህርቲ ክቕፅልዎ ደልዮም። ወላ ኣነ እየ ደይረኽቦም ዘለኹ። ትገርመኪ ነገር፣ ሓውናሲ ድሕሪ ክንደይ ረኺበዮ? ድሕሪ 2 ወርሒ ድየ ገለ። ኦኬ። ኣይ፣ ከሰተይ። ንጓል ማሪቆስ እቶም ንኣሽቱን ጥራይ ረኽቦም ነይረ። ነቶም ዓበይቲ ፈጺመ ምርካብ ስኢነዮም። ኦኬ፣ ኣይ፣ ደሓን ባቢ ጥራሕ ሰላም ይኹኑ ብቻ። ተመስገን፣ ኦ፣ ተመስገን፣ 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 ተመስገን። እዛ ጓል ብረኽቲ ተመስገን፣ ዓይዳ ሃባ ኣምላኽ። ተመስገን እዩ። ምስግና ኣይሰኣን። ተመስገን። ምስግናኻ ይብዝሐልና ሓወይ። ኣሜን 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 ኣሜን። ኣንቲ ብርኽቲ ኣሜን ኣሜን እስከ ኣሜን ኣሜን። ትሕሸ ደኣ ብሩኽ ቅዱሰይ። ሕማቕ ለይወፆ። ከይንቕፅል ከይንቕፅል ጌርና እሞ እቲ ላሕቲት ኣብ ላዕሊ ኮይኑ ዝሰምዓና ከይህሉ። እሞ እንታይ ሰብ ምድናቕ ሰብ ምድናቕ ሓውካ ምድናቕ ይከኣል ድዩ? ኣቶስ ይርድኦን እዩ ጓሳ እንዲ ነይሩ እንታይ ዋይ ኩሉ ሓቂ ይመስሎ፣ ኩሉ ሓቂ ይመስሎ። ኣነ ከምኡ ኣይትብል ነጊረካ ኣለኹ። ግን ሲ ባባ ከፋሊ ሲ ኣነስ ዓብዪ እኮ እዩ ዝመስለኒ ነይሩ። ቆልዓ ግን እኮ ኣይኮነን መልክዑ። ኣነ እኮ ሕጂ ዕድሚኦም ስለ ዘይንፈልጦ ኮይና ሽግር ኮይኑና ዘሎ እኮ ደቂ ከምዚ ከማይ ኮይኑ ዕድሚኡ እኮ ዓቢ ክኸውን ይኽእል እዩ፣ ግን ዕድሚኦም ኣይነግሩን እዮም። ከምዘን ኣንስቲ እዮም እዞም ናይ ጀርመን። ኣንስቲ ድዕድመን ኣይነግርና። ግን ብቪድዮ ክዛረብ ከሎ ብጣዕሚ እዩ ስሪየስ። መን? ከምዚ ኣብ ሊቪ እምበር ዝቕልድ ብቪድዮ ክዛረብ ከሎ ባባ ከፋሊ ስሪየስ እዩ ልዕልል በቃ። ቁም ነገረኛ እኮ ከመይ ዝበለ ቁም ነገረኛ እኮ እዩ ትወድሱ። እው ኖ። ኣነ እኮ ደፍኩሶ ኣነ እየ ደፍኩሶ እምበር ከም ከፋሊ እኮ ተሪር ዘረብኡ ገለ። ሕጂ መን እዩ ኣብርሽ ተደዋዊልና ነርናሲ ከፋሊ እኮ ከመይ ገለ ደስ ገይሩ ከድንቆ ከሎ ተትርእዮ ብጣዕሚ ጽቡቅ ደድንቆ። ኣነ ግን ኣብዚኣ ታኒካ ቀይረ ምስኪናይ ሓወይ ዝብሩኽ ዝለባም። ርኢ እንዶ ፍቕሪ ፍቕሪ ዘይድግፍ ነበረ ሰብ እኮ እዩ ኣፍቂሩ ዓሪፉ እኒኦ ሓሊፉ ካባና ከማን። ደገና ሓንቲ ቋንቋ ሊዛረብ ንግስተይ ተፀኒሑ ንግስተይ እንታይ ዝፅውዕ ዘሎ እንታይ ዝፅውዕ ዘሎ እኮ ጨንቀኒ ኣነስ መስኪናይ። ፍቕርስ እዮብ እዮብ እዩ። ኣብዚ ከይኸፍኣ። ጎነይ ጎነይ ግለጾ ፍቕሪ ጎነይ። እዋይ ግደፍ እስከ። ከሰተይ ግደፍ። ኣነ እኮ ስማዕ እንዶ እዮብሲ ኣነ እኮ ፍቕሪ ምግላፅ ተዘንኣሰለይ እኮ እየ ገዲፈ እየ። ኣነ እኮ ትማሊ ኢለኩም፣ ኣነ እኮ ትማሊ ነጊረኩም እየ ከሰተይ። ኣነ ትማሊ ነጊረ እያ። ፍቕርሲ ምዝራብ ክትናገሮ ዘይኮነስ ክትነብሮ እዩ ዘለካ ኢለ እየ። ንነብሮ ኣለና ኢና፣ ፀገም የለን፣ ንዓና ይክፈልና። ሓንቲ ከም ኣብ ውሽጢ ከማን ተደዋዊልኩም ዶ ትፈልጡስ? ኣታ ፀዲፋ። እስኻትኩም ተነቢርኩም ወሲድ ኣሕማን። ፀዲፋ ፀዲፋ የላ ፀዲፋ ትስሕቅ ክትብል ፀዲፋ። ንቐደም በሉ። መን ኣንጢርንማ? ሳልሃ። ንቐደም። ሳልሃ ኣንጢርካኒ። ዝተባረኸ ይኹን። ሚስ ተገበርኩም እንታይ ይመስለኩም? እዮበይ ንዕንደ ደዩ እዮብ። ፀገም የብሉን። ንዕንደ ደዩ ታሕቲ ዘለኹም ንዕንደ ሰላም በሉና። ግደፊዮም ዶ ወላ ሰላም ኣይበሉ። ዋ እንታይ ተለሚንካ ምድያብ ትጎነይ እኮ ዝኾነ ሽግር ተደይጋጢሞ ድይቢ። መን ኣሎ ካልእ? መን ኣሎ? ቲተይ ከዓ ስራሓ ትኸውን መሽክነይቲ ትጓለይ። ሰብ ዶ የለ? ሰብ እኮ የለን ኣብ ታሕቲ። ክራሪስቲ ከዓ ከይዱ ኢሉ ኸውን። 10 ሰብ እኒአው እምበር ለይፅሕፍ ኣለኹ እዮም ስራሕ ፀጊምዋን ግድም። ኣበዮም 10 ሰብ ዝህሉ ጓል? ለይፅሕፉ ኣይፅሕፍ ኣለዉ እምበር 10 ሰብ ከም ዘሎ የርእየን ኣለና እየ። እንታይ ክዛረብ ዘለኹ? 10 ሰብ ኣለዉ። ንዓይኮም የርእየን ኣሎ ብሓደ ሞባይል እዩ። እንትን እምበይ። ሃብታም 10 ሰብ። ኣይ ክፍቲ ኣለዋ ማለት እዩ ስራሕ። ኣብርሽ ኣታ ኣብርሽ ወላ ኣሎ። ኣብርሽ ከይዱ እዩ የድሊ ዕንቶ ነይሩ። ኣነ ድምፂ ኣለኒ ፍላ ቲጂ ስምዒ ጀይ ቲቲ እቲ ሄዊ እኒኹም ትሰምዑ ኣለኹም ዶ? ድምፂ የለን። ኣለና ዓቢየይ ኣለና። ሊንክ ማስላእኩሎም ሊንክ ላእኪ ዘይበየ። ኔትወርክ። ሊንክ ላእኪ። እሺ ሕራይ። 11 ኣለና። እወ ትጅ እወ ይረአየኒ ኣሎ እኳ፣ ኣነ እኮ ይብለኹ ድሮ። ንከሰ ዓይንኻ ግዲ ኣነ ርእየልካ እየ ዝሓወይ፣ 11 እኒኦ ታሕቲ። ክንድናትካ። ተመስገን፣ 11 ተሎ፣ 11 ኢኹም ፀሓፉ እስከ በልዮም። ቪድዮ ረኣዩ፣ 11 ኢኹም። እኒኤካ ዲ ሓድሽ ቪድዮ? የብለይን። ሰላም ብሓበራ። ኢባተይ፣ እንኳዕ ሰላም መጻእካ ሓፍተይ። ምናሰይ መፅያ? ኣለና ቀጻሊ ኣቢተይ። እሺ ማዕረይ ዛምቢት፣ እሺ። ምናሰይ፣ እንኳዕ ደሓን መጻኺ ዝያዳይ። እንኳዕ ደሓን መጻኺ ቲቲ ጓለይ፣ ኣቲ ለባም ዘቢባ። እሺ ምዕባይ ፍቅር። ኣቲ ለባም፣ ኣቲ፣ ኣነ እኮ፣ ኣነ ክምዕዳ ዝግባኣኒ እኮ እያ ትምዕደኒ እዛ ለባም። ኩለኹም ለባማት። ኩለኹም ናትና። እሳ ለባም። ክልቲኹም ኢኹም ለባማት። ከምኡ ኢልና ንከራኸር፣ መከራኸሪ ስኢነ ምሻት ሓንቲ። እዮባ፣ እዮባ፣ ንበር፣ ንበር። ሰማይ ሰማይ ክበር ኣሕዋተይ፣ ደሓና ዲኹም? ጎነይ፣ ንበር። እዮብ ሓወይ። ቤላ፣ ቤላ፣ ኣምላኽ ይመስገን፣ ጽቡቅ ሰናይ። ከመይ ከ? ክቡር ሓው፣ ንበር፣ ንበር። ሰማይ ግበር ጎነይ፣ ኣብ መንገዲ ጸኒሐ እኮ እየ ደንጌ ዘይኣተኹ። ብኣኻ ይጠራጠር። ጸኒሐ። ወላ ሓንቲ እየ ዘይጠራጠር ኣነ። ዝኾነ፣ በቃ ዝኾነ ተደይኮንካ ክትመጽእ ምዃንካ እፈልጥ እየ ኣነ። ዓንዲ ሕቆ እንዲኻ ስኻ ደኣ፣ ናበይ ትጠፍእ? ይቅርታ እስኪ። በጺሐ ኣለኹ ገዛ ሕጂ። እንኳዕ ሰላም በጻሕካ እዮበይ ሓወይ። ሰላም ዲኹም ከ? ደሓን ኢና። ገረም ግዲ። እዮበይ፣ ዌልካም። ከብዛረይ፣ ከመይ? እውይ፣ ድምፅኻ ከመይ ንፍዕ ከም ዘበልክዎ እዮበይ። ኣቤት፣ ኣቤት፣ ደሓን ዲኺ? ደሓን ዲኺ ሎሚ መዓልቲ? ደሓን ዲኺ? ደሓን እዮበይ። ቁሪ፣ ቁሪ ሓይል ኩሉ ደሓን ቁሪ፣ ቁሪ ዳልክ ነርክስ ሕዚ ንእዮበይ ነፍቀትክን ነፊቐኒ። ንኽገርመክ ቅልል ኢሉ እዮበይ ምስ ደየበ። እምበር ከቢድኩ ነይሩ። ብጣዕሚ። በዚ ነገር እዚ ክራሪስትስ የኽብደልኪ እዩ ዘሎ ማለት እኮ እዩ። ንሱ ክመፅእ ከሎስ ይኸብደኪ ኣሎ ማለት እኮ እዩ። ክራሪስት መዓስ ተቐሊሉ ይፈልጥ፣ ኩሉ ግዜ እምኒ እንድዩ። ከይዱ እኮ ሓቅኺ ነገሩ፣ ሓቅኺ፣ ሓቅኺ ቀልቀል ኢልካ ከይድና። እዚ እኳ ንስኺ ኮይንኪ ከይድክዮ። ኔትወርክ እንዳ ኣበየ ቪድዮ ደጥፍኦ ዘለኹ። ኔትወርክ እንዳ ኣበየ ቪድዮ ደጥፍኦ ዘለኹ እምበር ኣነ ቪድዮ እንዳተረኣኻ እዩ ደስ ዝብለኒ። እንታይ? ቪድዮ ከይንወፅና እንትን ኣጊዶምና እዮም፣ ዩቱብ ኣጊዶምና እዮም፣ ንዓይ ኣጊዶምኒ እዮም። ንዓይ ከማን እኮ ዋርኒንግ ሂቦምኒ ኣሎ። ካብ ቪድዮ ተብዝሕ ስለ ዘለኻስ፣ ቀጥቦ ኢሎምኒ። ኣሃ፣ ከምኡ ኢሎምካ ዶ? እወ፣ ንዓይ እውን ከምኡ ኢሎምኒ፣ ቪድዮ ለበዛሕኩስ። ኣነ ከዓ ኣይሰምዕን እየ ነይረ፣ ኣነ ከዓ ኣይሰምዓኩን እየ ነይረ። እንታይ ኢሎምኻ? ኣይ፣ ራሄ፣ ራሄ። እንታይ ኢሎምኒ ትብል ኣለኻ? እዮብ፣ እንኳዕ ደሓን መጻኻ። ራሄለ፣ ከመይ ከ? ደሓን ዲኻ እዮበይ? ሰላም እየ። ሓንቲ ወይ ካብ ኮመንት ሰላም ኢለ እየ፣ ግን ኣይረኣኽዮን መስለኒ። ኣብ መንገዲ ነይረ እዮበይ። እዋ፣ ደሓን። ሰላም ዲኻ? ከመይ ውዒሉ? ቁሪ። ስድራ ቤት። ሃይለ ምስያ ዋርኒንግ ሂቦምኒ እኮ ይብለኹ። ሰላም እዮበይ። እሺ። ጎንደይ። ጎነይ ደኣ። ሰላም ዲኻ? ክብረተይ፣ ሰላም እግዚኣብሔር ይመስገን። ግረም። ተናፋቒ። እንኳዕ ብሰላም ኣተኻ። እንኳዕ ሰላም ጸንሑ። ተመስገን፣ ተመስገን። ኣኽቢሩ ዝመለሰና ፈጣሪ ተመስገን። ኣቢተይሲ ከመይ ጌራ እያ ንዓኻ ገዲፋ ግን ናብ ክፋል ኸይዳ ዘላ? ነዚ መልክዕ እዚ ርኢኻሲ? ባዕ። ከምኡ ኣይኮነን። ከምኡ ኣይኮነን። እንታይ ደኣ? ምስጢር ኣለዎ እዩ፣ ምስጢር ኣለዎ እዩ፣ ምስጢር። ናተይ እንድያ ዘላ። እቲ ቆልዓ ከይጉዳእ ንመጀመርያ ግዜ እዩ ኣፍቂሩ ኣብ ዩትዩብ። ከይጉዳእ ተባሂሉ እዩ። ንጥንቀቐሉ ኢና ዘለና። ከምኡ ተኮይኑ እሞ ፅቡቅ ገበርኩም። ለባማት ዲኹም፣ ከመይ ዲኹም? እወ። ማንዲለ ዘሊላ ዘሊላ ናብ ባይታ ኢሎሞ። እቲ ዳወ ዘሊላ ዘሊላ ናባኻ ከም ትምለስ ደኣ ፍሉጥ እዩ። የግዳስ ዓርከተይ፣ እዛ ምቅርቲ ምቅርቲ እኮ እያ። እዚኣ ትመስል ቆልዓስ ናዚ እንታይ ጥዑምቶ። ዋ፣ ሻዲ ኣነ ደው ሕሊፍ። ብውሽጢ ስወረ ሕሾክ እንዳበለትኒ እያ ዘላ። የግዳስ ኣብያ እቲ ውሳነ ቅልጥፍ ኢላ ኣታ ኣባኢስና ዶ ግዲ ክብለኒ። ጎነይ ብውሽጢ ክትኮን ኣብ ቀረባ እያ ዘላ ዋላ እስካሁን። እንታይ ኣብ ቀረባ? ናበይ ንምኻድ እዩ ቀረባ ደላ? ናባኻ? ናባኻ? ዋ፣ ኣነ እዚ ሰብኣይ ባ ናባኻ መርዓ ኣክሱማዊት ኣይኮና ምስ ከደት። ኣብ ቀረባ ደኣ ናብ መን ኣላ ማለትካ እዩ? ዋ፣ ናባኻ። ናባይ ደኣ ሙሉእ ሙሉእ ከያደና ተቆልዓ ከይስንብድ ኢልና ኢና እምበር። ሙሉእ ሙሉእ ሲ ኮነትን። ፍርቂ ፍርቂ እያ ዘላ። ንዓይስ ከምኣ እያ ትዕለም ዘላ። ፍርቂ ፍርቂ። ኣይትዕለካን እያ፣ ኣይትዕለካን እያ። ምስጢር ኣለና፣ ኣይትዕለካን እያ። ኣብ ቅድሚኣ እንዴ ከምኡ ዝብለካ ዘለኹ እንታይ ኣይትዕለካን እያ። ሓሲኻ ወይ ወላ ተጋጊኻ ትብል ቃል ከማን ኣይተውፅኣን እያ፣ ለባም እያ። በቃ። ኣነስ ደይ የባኣስ እኮ እያ ዘለኹ ምዃን ዋላ ንሳ ከምኡ ተበለትኒ ሲ ንምንታይ ግን ኣብዚ ከምኡ ይብል? እወ፣ በዚ ኮይኑ በዚ ኣቢተይ ምቅርቲ ክትፅብቕ ተትሪኣ ከመልክዓ ትኩል። ብሓቂ በል። ኣረ ክትፅብቕ መዓት እያ። ፀሓይ ፅላላ እኮ እያ፣ ፀሓይ ፅላላ። እወ። ክትዕዮ እስኪ ሓንሳብ ክንርእየኪ። ንሌላ እንዳ እዩ ዝኾነና ኸ። እምበኣር ብቪድዮ ትሪኣ ኣለኻ ኢኻ። ኣብዚኣ ፈሊጠያ ንዓና እንታይ ኢላ ትዛረበና ዘላ እምበር ብውሽጥስ ድሌትኩም ኢኹም ትገብሩ። እዋይ ከፋለ ሓወይ ተዘሚቱ እንዲዳ። እንታይ ተዘሚቱ? ቆልዓ መግቢ እኮ ቀስ ኢልካ እዩ ዝንገር። ቀስ ኣቢልካ ክንነግሮ ኢና ደሓን፣ ፀገም የብሉን። ዓውዓዋይ ትበል፣ ዓውዓዋይ ትበል። ዋ፣ በጃኻ ኢለካ። ቆልዓ ከይስንብድ ካብ ኩሉ። ኣሎ ዲኾን ምዃኑ እዚ የለን እኳ ሎም መዓልቲ ናጻ ኢኻ ዘለኻ ደሓን። ተቐዛዘ ጥራሕ። ኣቢተይ። ወየ የብሓይ። ከመይ? ኣለና እግዚኣብሔር ይመስገን። ከመይ ከ? ሰላም እዩ። ውዕሎ ከመይ? ትማሊ ፈቲኸ ነይርኩ ዶ? ኣይመጻኹን። ትማሊ መጻኹን። ቅድሚ ትማሊ መጽየ ነይረ ዶ? ትኣትዊ ኣለኺ ዶ? መጀመርያ? ኣይኣተኹን፣ ኣይኣተኹን ቀንየ። ሎማዓንቲ ክኣትየ። ሎማዓንቲ ክኣትየ። ኦኬ። እምበር ኣይኣተኹን ቀንየ። ተውዳ። ጸገም የለን። እንትን እኮ እዩ ቴዲስ፣ ራኪተይ፣ እቲ ቀዳማይ ዝሰደድኩልኩም እምበር ሚስ ያባና ራኪተይ። እንታይ ኢኸ እስካዕ ሕዚ ኣርባዕተ መዓልቲ ከፍተልኪ ምሽ ፈልፋን ኢልካ ነርካ ሕተካ ነረ ኣብዚ። እንታይ? እንታይ ኮይኑ ኮይኑ እስካዕ ሕዚ እቲ ዝሰደድኩልኪ እስካዕ ሕዚ ዘይከፈተለይን እያ። ኣብ ወርሒ ዝተወሰነ እዩ ዝፈቅድ። ወርሒ ግን እኮ ገይረ እያ። እንታይ ደኣ ኮይኑ? እንድዒ ግን ኣይረኣኽዎን ግን ክሪኦ እስኪ ግን እሞ ነዊሕ ባህለይ ንዓይ ሕጂ ከምኡ ገይርኒ ነይሩ እዩ ወርሒ ሓፂን ነይሩ ግን ድሕሪ ወርሒ ኣብ ክሊ ቀጣይ ፈቲሕለይ። ሕዚ እንታይ ድዩ ራኪተየይ? ሎማዓንትስ መዓዝ እዩ? ትማሊ ድዩ ሎማዓንቲ? እንድዒ ዝሮ ዝሮ እንትን መጀመርያ መዓልቲ ዝኣተኽዎ ላይቭ ርእየሲ ወርሐይስ ኣኺላ። በቃ ላይቭ ካብ ልጅምር ጠቕላላስ ወርሒ መሊአ እየ። ግን እንታይ ኮይኑ እንድዒ ይፈልጥ። ኖ ኖ፣ እታ ወርሒ ምጅማርኪ ዘይኮነስ ክንደይ ግዜ ተጠቒምኪ? እሳማ በቃ 22 ሰዓት ተጠቒምኪ ዝብል እኒኦ ኣብቲ ፅሑፍ ዶ? እዎ። 22 ሰዓት ተጠቒምኪ እዩ ዝብል ኣብ ወርሒ። ሕዚ ነታ ካልኣይቲ ወርሒ ዘላ ባጀትክስ ክትክፈትስ ወርሒ ጌርኪ ዶ እዩ? እዎ፣ እንታይ ድዩ እሞ ራኪተይ? ሕዚ ንወርሒ 20 ሰዓት እንድዩ ዝፍቀድ። ኣብዚ ቅድሚኡ ዝነበረ ወርሕታት ሰለስተ ወርሒ ኣርባዕተ ወርሒ ምንም ኣይተጠቐምኩሉ፣ ኣይሓስበለይ እውን ኣይተጠቐምኩሉ እውን ነይረ። ካብታ ዝጥቀመላ ዝጅምረላ ግን ዝኸፍታ ግን ወርሐይ ገይረ ኣለኹ ሕዚ። ክኸፍተልኪ እዩ። ክኸፍተለይ እስኪ። እምበር ኣነ ከቲ ንዓኺ ዝሰደድኩልኪ ፎቶ እኮ ዝተቐፃዕኽዮ ገለ የለን። ኢሜይልኪ ቸክ ጌርኪ ኢኺ። የለን፣ ስማ እታ ፎቶ ዝለኣኩልኪ ጥራሕ እዩ ገይሩ ኢሉኒ፣ ከማ ጥራሕ ኢሉኒ እምበር ኢሜይለይ ምናምን ምንም የብለይ፣ ነፃ እዩ እኒአ። ክኸፍተልኪ እዩ ብናቱ ወርሒስ ቆፃፅር ኣብቲ መወዳእታ ዝወፃእኽዮ ጀሚሩ ቆፂሩ ተኮይኑ ምናልባት እወ፣ ሰዓት ክንደይ ገለ ኣፋላይ ክህልዎ ስለ ዝኽእል፣ እወ፣ ናይ ሰዓት ገለ ኣፋላይ ስለ ዝህልዎ፣ እስኪ ሎማዓንቲ ክሞክሮ እየ፣ ኣይመከርኩዎን ነይረ፣ ሎማዓንቲ ክሞክሮ እየ። ኮፒ ስለ ይኾን እውን ይኽእል እዩ። እምበር እቲ ፅሑፍ ሪእኽዮ ብደንቢ፣ ኣነ እኮ እቲ እንግሊሽ ብደንቢ እንትን እቲ ትርጉም እኮ እየ ንዓኺ ዝሰደድኩልኪ። እወ፣ እወ፣ ሰዓት ሊሚትድ ኣለዎ እዩ ሰዓት፣ እወ፣ ከምኡ እዩ። ብቲ ናይ ክልተ ክትኣትው ትኽእል ኢኺ። ናይ ክልተ ወይ ዙ ስክሪን ካስት ዝእቶ ትኣትው ኣለኹ ዶ ሓቀይ? ብኡ ኣትየ ነይረ፣ እወ ኣትየ ነይረ። ሰለስተ መዓልቲ ዘየለ ኣትኹ እምበር ብኡ ንኣትኹ ቀንየ ነይረ። ግን ብኡስ ከምዚ ስራሕ ስለ ዝንቀሳቐስ ኣይጥዕመካን ብኡ፣ ብከምዚ እዩ ፅቡቕ። እወ፣ እወ፣ ሞባይል ኣቕሚጥካ ኣነ ድምፂ ስለ ዝኸ ዝንቀሳቐስ፣ እቲ ቪድዮ ይኸ ስለ ብፎቶ እየ ኣቲ ነይረ ቅድሚ ሕዚ ከምኡ ገይረ ላይቭ። ናተይ ድምፂ ተሰሚዐ መቸም ቀልጢፍኪ ትርጉም ኢኺ ትደልይላ። ደሓን ኣጆኺ፣ ቀስ ኢለ ክነግረኪ እየ። እንታይ ክነግረኪ እየ፣ ሽግር የለን፣ ኣይትጨነቒ። ኖ፣ ኖ፣ ኮሊፈካ ከይከውን ከ። ለባም እንዲኺ ግን ኮሊፍክኒ ኣይኮንክን። ናተይ ድምፂ ኸዓ ትናፍቕዮ ኢኺ እኮ ሓቂ። እሱ ኸዓ ሓቂ ኢኺ፣ እንታይ ደኣ ክትገብሪ? ራኪተይ ዓንተይ ኣነ ኢለ እየ። ናይ ደሓን ድያ ዝቐብሪ ዝበልክዋ እስካዕ ዘለኹ እየ። ናይ ኣብ ምንታይ እዩ? ኣነ ዓንተይ ናይ ደሓን ድያ ዝቐብሪ ኢለ እየ። ግን ኢሎም ሰብኣይ ኢለ እየ። ሕዚ ድማ ኣነ እንድዒ ሎማዓንቲ። እንታይ ሎማዓንቲ? ኣነ የለኹን። ሎማዓንቲ ደኣ ሓሙስ። እንድዒ ኣነ ዝሮ ዝሮ። ራኪተይና እዮ በይዚኣ መዕለዊ ክገብሩላ እዮም እምበር ከምዚ ኢልካ እንኳን ኣይትኾኒ። ግደፍየን፣ መን ምስ ሓወሶም እዮም መዕለቢ ዝገብሩላ? ናይ ነብሶም መዕለቢ ይግበሩ። ኣነ ባዕለይ ንዕኦም ከይሓወስኩማ ድማ ኣይውዕለን። ኣይነ ከዓ ደደምነ። እውነት፣ እውነት። እንታይ መዓት ይወደድ? ብሓይሊ ድዩ? ኣይደልዮን እየ ኣነ። ብፍላይ እዚ እዮብ ዝበሃል ሰብ ኣይደልዮን እየ ኣነ። እዚኣስ የለኹለን ኣነ። እሱ ነገር እኮ ንዓይ ፋሕ ትብለኒ ኩሉ ሻዕ። የወይ። ኣቤት። ባዕለከ ግደፍ፣ ኣይተሽክዕ፣ ንዓ፣ ዋ። ቀያይር ጸኒሐ እምበር። ኣክል፣ ኣክል፣ ሕጂ ኢኻ ኣቲኻ፣ ቅድም ንእሽተይ ምግቢ ብላዕ እሞ ሽዑ ትዕልል። ደሓን። ምግቢ ብላዕ ዝዓርከይ ቅድም። የዋዓዕ ኣለኹ፣ እንዳዋዓኹ። ጎነይ፣ ጎነይ። ኣነ ንስኻ ደለናዮ እኮ ሓደ ዓይነት እዩ። ሓደ ዓይነት። እንታይ ይመስሎም እንዲ? ኣነ ከማን፣ ኣነ ግን ሓይሽ። ኣነ ዛሬ ኢኻ ካብ ጎረቤት ከማን፣ ናይ ሓንቲ ወይ ሩዝ ኣላ ከምፀልካ ዶ ኢላትለስ ሚት ከፊተ እየ ነይረ። ባእ፣ ኣረ ፀጊበ ኣለኹ ገለ እንዳበልኩ ከላ፣ ሓንቲ ማንካ በሊደያስ በዚ ክልተ ማንካ ሕሸካን ኢለናኒ። ኣታ ኣብ ዓድናስ ጥዑም እዩ፣ ባእ። ጠሚኻ ይጠምት። ጎረቤትካ ዝቕልበካ፣ ኣብዚ ጎረቤትካ እኮ ይቕልበካ። ብጣዕሚ። እንታይ ደኣ ሎማዓንቲ ረኣናካ ሽጉርቲ ክትመትር ገለ ብላኻ። ብላ ተሃኪኑ ደጋግሞ፣ ንዓ ዶ ሽሮና ንዓ ብላዕ። ንዓ ገለ እንዶ ንዓ ምሳና ብላዕ። እሺ፣ ቡና ስተ፣ ኣይ፣ ተመስገን ፈጣሪ። ዘለናይ፣ ኣለዋ። ብጣዕሚ መዓት እኮ። ኦ! ናይ ሕማመይ፣ ፈውሲ ልበይ፣ መድሃኒተይ። ኣቤት። እንኳዕ ደሓን ኣቤት መጻእካ፣ ጠራዕራዕ። ሓወይ። ኣቤት ጠራዕራዕ። እንኳዕ ደሓን ጸናሕኩም። ሰላም ንዓኹም። ኣታ ግን እዚ ድምፁ እስከ ፍርሓካ ምንዶ ጎነይ? ኣነ ዝገርመኒ፣ ክኣቱ ከሎ እኮ እዩ ዝገርመኒ። ክኣቱ ከሎስ። ዋይ፣ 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 ከፋሊ፣ ዋይ፣ ከፋሊ። እንታይ ኮንካ ትስሕቕ ኣለኻ፣ ጉኑፍ? ዋ፣ ኣታ ከፋሊ ሓወይ፣ ግብርና በሊዕና፣ ክንሓምየካ እኒና ጸኒሕና፣ ከመይ ዘይንስሕቕ? ዋይ፣ ለከ ስኽፍክፍ ይብለኒ ነይሩስ ምንጭትን ኢኹም ጸኒሕኩም። እምባ፣ ኣታ ሽኮር፣ ኣታ ሽኮር። ደሓን ዲኹም? ኣብላ ድያ? ኣባ ዓይነይ፣ ኣባ ዓይነይ ኣላ ድያ? ደሓን ክትነግረኒ ኣባ ዓይነይ። ሕማቕ እኳ ትዛረቡ ኢኹም ኣይብልን እንዴ? እዮብ ክሳብ ዝሃለኻሲ፣ እዮብ ክሳብ ዝሃለኻስ ብዙሕ ሕማቕ ክንደየናይ ከይዘንብ ኢሉ። ትሕት ትሕት ኢላ ወሪዳትልካ ከፋል ሓወይ ቦታ ገዲፋትልካ። ኣሃ። ምሳይ ጸኒሓ፣ ኣቤት ንስኻ ምስ መጻኻ ሃዲማ። ኣቤት ንስኻ ምስ ክብረት። መጻኻ ሃዲማ፣ ምሳይ እያ ጸኒሓ፣ ምሳይ። ኣጻኒሕካያ። መሕለፊ ግዜ ተጠቂማትልካ። ኣነ ጸኒሓ፣ ኣነ ጸኒሓ፣ እንታይ ኢለ ጸኒሓ? እዮብ ድየ ጸኒሓ ተደሊ፣ ናይ ምንታይ ኢለ ጸኒሓ? መሕለፊ ግዜ ተጠቂማትልካ፣ ከመይ ድያ በላሕ? በላሕ ምዃና ዳ ፈልጣ እንዴ? በላሕ ምዃና ዳ ናባይ ጎይኻ ዳ እዮብ ድየ ጸኒሓ ትብል? ኣነ ዳ እንታይ መጻንሒ ክገብራ እሞ እንታይ? ኣነ እኮ ናይ ዘለኣለም እያ መጻንሒተይ ኣይኮነትን። ኦይ፣ እዚኣ የላ ኩላ። እሞ እንታይ ዳ ናይ ዘለኣለምካ እንተኾይና ናብ እዮብ ኣጸጊዕካያ ዳ? እንታይ ይበሃል? እንታይ እዩ እዚ ናትካ ልምዲ? መጻንሒ ገይራትሉ ንእዮብ። ፋሕ ኢላትካ፣ ፋሕ ኢላትካ ስቕ ጥራሕ። ኣታ ደይ ነበርካ፣ ሕጂ ከማን እኮ ምሳኻ እያ ዘላ፣ ሽግር የብሉን፣ ጾም ስጋዕ ዝሓልፍ። ኣሃ፣ ጾም ምስ ተፈትሐ። እዋ። ምስ ተፈትሐ ደኣ ጾም እባ ተናዲ። ከጸግዓካ ሽዑ ደኣ ከፋል ሓወይ በዚ ሪኦ ዘለኹ። ተናዲ ድሕሪ ደኣ፣ ናዲ ድሕሪ ደኣ። እዋ። ምስ ፈታሕካ ኣነ ክፋታሕ ንስኻ ክትእሰር ሽዑ። ክትእሰር። ጾም ምስ ተፈትሐ። ኣይዳ። እዚኣ እንታይ መዛክር ትበሃል? ኢኻ። እዛ በለጽ እንድያ ጎነይ። እዚኣ በለጽ እያ። እ? ሕልምኻ በለጽ እያ እኮ እዚኣ። ዋ፣ በለጽ እንደ ትፈቱ ቀደም እያ ኣነ። ዋ፣ ንፈልጠኩም ከምኡ ምዃንኩም ደኣ። ናይ ደኣ እሞ ደኣ። ክበርለይ ንግስተይ፣ ክበርለይ። ዝሃተፍተፍ የብሎ ኣሎ። ከምኡ እዩ ዝገብሮ እቲ ሰዓት 11 ከባቢ እቲ ናይ ኢትዮጵያ። ገና ከምኡ 10 ግንን ጎደል እዩ እዩ ዘሎ ዘሎ። ከምኡ። 10 ጎደል እዩ ዘሎ እኮ። ምሳኹም ክዛረብ ወረገ ከዕልል ፍርቂ ለይቲ ኣትወኒ ከይተደረርኩ ድቅስ ኣብኡ ከለኹ ሓንሳ ሓንሳ ማይ ከይሰተኹ። ጎናይ ክንደይ ኣሎ ብኣኹም ሕጂ ሰዓት? ሕጂ ዳ 10 ጎደል ኣሎ፣ ን11 ገና እዩ ሕጂሲ። በሊዐ ይኣኽለኒ ሕጂሲ። ላላ፣ ን11 10 ጎደል? 2 ሰዓት ኢና ንፈላለ። ኦኬ። በቃ በሲ። ኢቫ፣ ሰላም ንዓኺ። ሰዓት 9 ላይፍ ክኣትየ እሞ ምጻኒ ኢልኒ ነይሩ ሓደ ሲ። መን እዩ? ሓሊፉ እዩ ማለት እዩ። ሰዓት ክንደይ ክኣትዩ ኢልካ? ሰዓት 9። ኦ፣ ኣብዚ ኣብ ኢትዮጵያ ዝነብር? እንታይ ፈይደ ኣበይ ከም ዝነብር ዳ? ኣብ ኢትዮጵያ ግን ነው ሰዓት ኣብ ኢትዮጵያ ሓቢርኒ ሰዓት 9 ብኢትዮጵያ ሰዓት 9 ሰዓት ክኣትዩ ኢልኒ። ብኢትዮጵያ ሰዓት 9 ተይልካ ደኣ እሞ። ብኢትዮጵያ ተነጊርካ ኣብ ኢትዮጵያ እዩ ዘሎ ማለት እዩ። ዋ። 2 ሰዓት ሓሊፉ ኣሎ። 2 ሰዓት ኮይኑ ኣሎ ኦሮማይ ሞይታትካ። ችድ። ሰዓት 11 10 ጎደል ኮይኑ እኮ ኣብ ኢትዮጵያ ሕጂ። ሊንክ ለኣኸለይ ትብሎ ስኻ ኸ ክኣቱ ከሎ ተደልዩ እንታይ ደኮ። ያ። ሞይታትኒ እያ። እንታይ ደኣ ወፂኻ ውዒልካ ወላ ስራሕ ኢኻ ሽፍት ቀይርካ ዮበይ? ኣይ ኣላጊሰ እባ እምበር ስራሕ ደኣ ዓንተወይ ተፈዲሰሲ ኣብኡ ከለኹ ኣላጊሰ። እወ፣ ናይ ጎነይ ስራሕ ስፈልጦ እየ ድየ ኣነሲ፣ ናይ ዝኽቡር ሰብ። እወ፣ ኣትየ፣ ካብ ስራሕ ስወፅየ። ንመን ከተሕስር ኢልካ ደኣ ኢልካ ናይ ዝኽቡር ሰብ ትብል ዘለኻ? ኣይስኻ፣ ኣይስኻ። ኣይላኸፈካን እየ። ጾም ክሳብ ትፍታሕ ኣነ ከዓ ዘበት ኣይላኸፈካን እየ። ኣይ፣ ይላኸፍ እኮ ኣይኮነን ዘሎ እኮ ንሱ እውን እኮ ናይ ከምዚ ምሻ ኣሎ ክብረት ዳ እዩ ሂቡ እምበር። ከፋሊ። ግድዕ እንዶ ከፋሊ። እንታይ ደኣ መን ጎድንኻ ኣይኮነን እንተ ይብለካ ደኣ ኢልካ። ግርም ጎድንታት እባ ንስኹም። ኣቤት ከፋሊ ዓርኪ። ኣቤት። እቲ ትለቆ ሎማዓንቲ እንደ ስጋዕ መወዳእታ ርእየልካ ሓቂ ክዛረብ እቲ ቪድዮኻ ናይ ሎማዓንቲ። በሪ ኢለ መጀመርያ ምስ ጸሓፍኩስ ጽንሕ ኢሉ መጽእ። እቲ በሪሲ ካብቲ ቪድዮ ነዊሕ። ኣነ ናይ ገለ ሰባት ከምኡ ኣሎ። ከመይ ድዩ ዝመጽእ ኣይደለም። ዋላ ኣነ ተገሪመ ሓሙሽተ ግዜ ዲኻ ገለ ጌርካ? ዋ፣ ገዲፈዮ ኣርባዕተ ግዜ። ኖ፣ ኖ፣ ኣርባዕተ ግዜ ምስ ገበርኩ ተሰኪፈ። ተሰኪፈ እንታይ ኢለ? ኖ፣ ኖ፣ በቃ በሪ ምስ ረኣኹ ሱቕ ኢለ ብውሽጢ ሒዘ። እምበር ሸውዓተ በሪ ድዩ ገለ ኣሎ እስካዕ መወዳእታ። እሞ ኸ ክነውሕ መዓት። እስካ፣ ዋ፣ ኣንቱም ሰባት ናይ 30ን ገለን እንድያታ እንታይ ይበሃል? 30ን ገለን ወስኹላ ናይ ሰዓት እያ ኮይና። ናይ ገለ ሰባት ኣሎ ከምኡ። ኣነ ሸልችኒ ዝገድፎ ኣሎ። ነቲ ቪድዮ እንታይ ከም ምዃኑ ከይረኣኹ ጥራሕ ነቲ ሓንሳ፣ ሓንሳ እንታይ ይመስለኒ ክጽበዮ እየ ከወድኦ ኢለ እየ እምበር ሓንሳ ሓንሳብስ ኖ ኖ፣ ዝኾነ በቃ ዝኾነስ እሞ ዝቀያየር በረተ ዝኸውን ከ ሓደ ወዲ ኣሎ ምፍላይ ሓንቲ ዓይነት ዘረባ ጥራሕ ከሎ በቃ። ሓንሳእ ብጃማ ገይሩ ኸይድ፣ ሓንሳእ ኣብ መኪና ይኸይድ፣ ሓንሳእ እዋ እንታይ ትገብር ዘሎ እዚ የላለየና ደሎ ዓዲ ወላ ነብሱ ደላለየና ደሎ ወይስ ይመስል ኣቑሑት የብሉ ገለ የብሉ እንታይ ዘላለየኒ ደሎ እኮ ብል ኣነ ከዓ እንግሊሽ ኣይፈልጥ ይኸብዳ እንግሊዝ ናይ ገሊኡ የሰልችወካ እሞ በር ከምኡ ምስ በዝሐካ ገዲፍካዮ ትኸይድ ነቲ ቪድዮ ክትሰምዖ ዝነበርካ። እወ ኣነ ከምኡ ክዛረብ ናይ ሎማዓንቲ ስጋዕ መወዳእታ ሰሚዐዮ እንዴ፣ እቲ ውፅእ እንዳበልኩ እታ ታብሌት ድብሪ ኣቢለያ በተን ሞባይል እንዳተጠቀምኩ ግን ናይ ሎማዓንቲ ዝነበረ ኣብ መወዳእታስ ወረገስ መኪና ገዚኡ ሲ ተዛሪቦሞ እታ መኪና ናቱ ድያ ብልቓሕ ገዚእዋ ዘይተፈልጠ። ሓንቲ ጓል እውን ንመፀፀፅ ትብል ጓል ነይራ ከምዚ ብኤርትራ ክዳውንቲ ትኽደኑ ኢኹም ነበሩ ብዙሕ ማለት ሕልፍ ኢለ ዝሰምዖ ዝነበርኩ ሲ ከምዚ እቶም ኣባ ከዓ ኣይነበሩን ዳርጋ እቲ ስእሊ ፀልሚቱ እዩ ነይሩ ሙሉእ መዓልቲ። ያ ኣብ መኪና እዮም ነይሮም፣ መደብ ኣይነበረን እንድዩ። ኣብ ደገ ከለዉ ሲ ሰዓት ኣኺሉ ሕጂ እቲ ካብ ኣርእስቲ ወፃኢ እዩ ይካትዑ። ሽዑ ሲ ኖርማል እዮም ኣርእስቲ ምፅኦም ብዛዕባ ኣገልገልቲ ኢሎም ኣምፅኦም እምበር እቲ ስሩዕ ትምህርቲ ይኮነን ነይሩ በቲ መደብ ማለት እዩ። ሕቶ ርእይቶ እዩ ነይሩ። ስራሕ ኣለና ሕፅርዎ ዶ ገለ ኢልና ሲ እንታይ እዩ ገለ እዋ ዝነበረ ሎማዓንቲ እንደ ንፈለማ ግዜ ወላ ፀጥ ኢለ ሰሚዐ ናትካ እምበር ኣይሰምዖን እየ። ኩሉ ሻዕ ከምዚ ድዳእ ክኸውን በርኪ ክፍት ኣቢለ እየ ድገድፎ ሓንሳ ሓንሳ ምስ ተወደአ እታ በራ እታ ገለ ባዕላ ወዲኣ ፀጥ ምስ በለት እየ ዝገብር። ብስነ ስርዓት ዝረኣኽዎ ሎማዓንቲ እዩ። በሪ ግን ሎማዓንቲ ማሻኣላ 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 ሓሳብ ልብኻ ይስምረልካ እስከ። ኣሜን ኣሜን። ኣቤት ቅድስና ኣቤት ቅድስና ናብ መድሃኔ ኣለም ዘወግሕ ዲንታ። እወ ፅባሕ ወረ ፀበል ኣለኒ ይገርመካ። ኣብ ፀበል ከፍጠር። ወላ ቤተክርስትያን ክኸይድ ይኸውን ከፋል ሓወይ ፅባሕ። ኣታ እዚኦም እኮ ዕድለኛታት እዮም። ኣብ ገዝኦም ከለዉ ደወል ይድወል ሽዑ ከይዶም ገለ ዋላ ኣብ ገዝኦም ይሰምዑ ሰምዑ። ኩሉ ይሰምዑ። በርባዕቲ መኣዝን እኳ እዩ ቤተክርስትያናት በቃ። ዕረፍቲ ከይደሊ ዝነበርኩ እንዳ ሚካኤል ነይሩ ብጥቓና። ወጋሕታ ልክዕ ከም ናይ ዓድና በቃ ደወል ይረብ። በዓል ኣደይ ተሲአን ንኸዳ ንሕና ከዓ ፊኽ ንብል ዋይ ኣይግድና። ኣዲስ ኣበባ ማዘር ኣዲስ ኣበባ ከላይ ትዝክር እንዲኻ ምሳኹም ክዛረብ ውዒለ ሽዑ ምስ ገለመለ ሽዑ ኣብ መወዳእታ ማዘር ቤተክርስትያን ክትከይድ ኮላ ንስኹም ገና ኣለኹም ምሳይ ትፃወት ንዕልል ገለ ፍርቂ ለይቲ ሓሊፉ ሰዓት 1 ሰዓት 2 ክኸውን ዋይ ኣይትድቅስን ኢኻ ኢላትኒ። ኣደይ ክትብላ ንሰምዓካ ነርና እወ። ቤተክርስትያን ትኸይድ ኮፍ ኢለ ምሳኹም ዳዕለልኩ ቤተክርስትያን ትኸይድ። ገርም። ኣብዚ ናይ ሲስተር ገዛ ከዓ ዳሚካኤል ኣብኡ ከለኻ ጥቓኻ እዩ በቃ ሓንቲ ፅርግያ ስግር ኢልካ እያ። እወ ኣባና ሕጂ ዝነበርኩሉ እዚ ዕረፍቲ ኮይንና ዝነበርና ኣብታ ጥቓና በቃ ኣብ ላዕሊ ነይሩ ሳብ ታሕቲ ውርድ ተልካ እንዳ ሚካኤል ነይሩ ናይ ኣጋጣሚ ኮይኑ። ዳሚካኤል ዳሚካኤል ሰብታ ዓርከይ ኪዱ ተሳለሙ። ሎሚ ኣብ ጥቓኻ ዘሎ ጨርቂ ኣብ ጥቓኻ ዘሎ ወርቂ ዳርጋ ጨርቂ ድዩ ዝበሃል? ሎሚ ተሳለሙ። ጽባሕ ንግሆ ቤተክርስትያን ኣይርከብን እዩ፣ ድምፂ ይስማዕን እዩ። ኣብዚኣ ምስ መጻኻ ኩሉ ክትበጽሖ ኢኻ። እሺ ሓቅኹም ኢኹም። ንሳስ ሓንቲ መዓልቲ እኳ ተሳሊመ ኣይፈልጥን። እዚኣስ ፈጣሪ ኩሉ ዓለም ባዕልኻ ምሕረት ኣውርደለይ። ከም ሽረነቱ ይፍረደኒ እምበር ኣነ ምድቀመን ክድቅሰለይ እያ ጨምላቕ ኣነ። ደሓን ጸሎት ተገርካ እውን እኮ ኣምላኽካ ዘይምርሳዕ ጥራሕ። ኣንታ ተመስገን ጥራይ ድኽእል እምበር ትኻል ጸሎት ኣበይ ተመስገን። ኣብ ሰማያት በስመ ኣብ ወልድ መንፈስ ቅዱስ ትብል ትወጻ ዶ? ሰብ መጺና ሓንሳእ። እሺ። ዘይሕተት እንዲኻ ሓቲትካዮ ገባሊ ግደፍ እባ። ኣምላኽ ኣይትዛረቡ እንዲ ዝብል ናይ ኣምላኽ ናይ ኣምላኽ ግደፍ መጀመርያ ተሓቅለኒ ነይሩ። ትወጥ እዚ ናይ ኣምላኽ ተኣምፂ ናይ ኣምላኽ ግደፍ። እንታይ ዝብል ኣብ ኩሉ ህይወት ሓደ ወገን ብኣ ጌርካ ነታ ኣርእሲ ዕፁብ ተቢልካ ኦረዲ ተወዲኣ ኣላ። ዋላ ሓንቲ ነገር ኢኻ ክትገብራ ዘይትኽእል። ሕጂ እሱ ከዓ ካታዕ ከም ዝፃወት ገረብታት እዩ ዝደሊ። ዘይከውን ዘረባ የምፅእ። ኣብርሽ ደኣ ናበይ ከይዱ? ኣብርሽ ደኣ ሊንክ ሰዲዱ ርእየዮ ናብቲ ግሩፕ እንዳዘመረታ ኣይነገረን ድዩ? ኣይፈለጣን። ደምሲ ኣጥፊአዮ እኮ ምናልባሽ ኣብዚ ተሃለወ ኢለ ከማን ከይረኣኽዎ ኣብ መኪና እንዳሃለኹ ከለኹ ሲ የለኩም ኣብዚ ናይ የለኩም። ይዝምር ኣሎ። ኦኬ ግሩፕ እዎ ላይቭ ፈቲሕሎም እዞ። ላይፍ ኣብርሽ ቲቲ ገለ ርእዮም ነይረ ላይፍ መስለኒ። ብሳይለንት እውን ኣለኹ፣ ብሳይለንት እውን ኣለኹ። ኢልና ከይዱ። እወ። ክኸፍት ኢልና። ይዝምር ነይሩ። ኣባ ዓይነይ ደይብ እስኪ ኣለኹ ዶ ዋላ ስራሕ ኢኺ ዘለኻ? መሊኡ ይባ ዘሎ። ኣውርድወን እስኪ ንበዓል ራኪ እንድሕሪ ስራሕ ከይዳ። ራኪ ናብ ቆልዑ ከይዳ ድያ? ፍሉጥ እዩ ከይዳ ትኸውን ናብ ቆልዑ። ኣለኹ፣ ሕዚ እየ ክኸይድ። ራኪ ዓይነይ ከመይ ዝበለ ዓቕሊ ደኣ ዝኽሉ። እንታይ ደኣ ክንደይ ሰዓት ደኣ ዋጭዋጭ ክንብል። እታ እንታይ ትበሃል ከኣ ረኺበያ ኣለኹ። ኩሉ ሰብ ረኺብክያ ዶ? ኩሉ ሰብ ይጽልኦ ኣሎ ማለት እዩ። እታ ናይ ሰዓት ክንደይ ደቂቃ ሪኦምልካ ገለታስ ክትቀልል መዓት ከላሲ ናይ ከሰተ ክንደይ ሰዓት ከም ዝረኣየስ ከምዚ ይጽሕፈ ገለ ምሽልክን ነርካ ሓደ ግዜ። እወ፣ እወ። ረኺበ ኣብታ ናይ ኮመንት መጽሓፊ ምስታ ናይ ኣብታ ጎና ኣላ። ንዓ ጥራሕ ክሳብ ክትጥውቕ ተብልያ፣ ጥውቕ ተብልያ ምስታ እንታይ ትበሃል ምስ ወደአት ሽዑ ሙሉእ እቲ ቪድዮ ከም ዝረኣኻዮ እቲ ባዕሉ ይጸሓፍ ማለት እዩ። ከመይ ከመይ እስከ ድገመለይ? ስክሪን ሽፍት ጌራ ክሰደልኪ እየ። ኣረ። ኣብታ ጎና እያ ዘላ፣ ኣብታ ጎና ናይታ መጽሓፊት ናይታ ንጽሕፈሉ ኮመንት ምሽ ኣሎ? ኣነ እኮ ሙሉእ ኢለ እሞ ግን ዘየርኢ ሰዓት ናይ ከሴ ናይ መን እያ ናይ ኮመንቲ። ካሊእ ከዓ ናይ ኣቢ እውን ናይ ካልኦት እውን የርኢ እዩ ናይ ሓደ ሓደ። ኣብታ ቪድዮ እታ ሰዓት ዝረኣኻያ ትጽሕፋ ድያ? እወ፣ እወ። ክንደይ፣ ኣብታ ኮመንት ኣብኣ ኣላ፣ በቃ ኣብኣ ኣላ ሳንዱቕ ንእሽተይ። ኣብታ ናይ ኮመንት ባዕላ። እወ፣ ደቀለ እኮ ኢኹም ምስ በላትን ራሄለይ፣ ዋ፣ ከመይ ኢለ ኣጋምታት ኢለ እንዳረኣኹ ከለኹስ፣ እስኪ ነዚኣ ዘጥቅጥዎ ኢለስ እታ ሕጂ ቪድዮ መን ወዲአ። መን ክንደይ ርእዩ ዋላ ክንደይ ደቂቕ ተራእዩ እቲ ቪድዮ ብምሉእ ድዩ ዘርእየካ ዋላስ ሰተ ክንደይ ርእዩ? እታ ቪድዮ ራሄል ክንደይ ርእያ? እታ ቪድዮ ምልእቲ ንኣብነት 3 ደቂቃ እንድሕር ኮይና እታ ቪድዮ፣ ሙሉእ ቪድዮ ከም ዝወዳእካዮ፣ ብሓፂርስ ነታ ኣብኣ ዘላ ነገራት ነገር እንድሕር ደኣ ጠዊቕካ ክንደይ ከም ዝረኣኻ ኣብኡ ከላ ባዕላ ኣውቶማቲክ እያ ትመልኦ። ሓንቲ ደቂቃ ንዓኻ እያ ተርእየካ፣ ክንደይ ከም ዝረኣኻዮ ንስኻ ንዓኻ ተርእየካ። ወነ ዋላ ንዓኻ ናትካ ቪድዮ ምሽ ይርኢ ኣለኹ፣ ኣነ ክንደይ ከም ዝረኣኹልካ እስኻ ትፈልጥ ማለት እዩ። ክንደይ ደቂቃ ሙሉእ ደሪአዮ፣ ፕሪቫት ማለት እዩ። ፕራይቨት ሰብ እዚ ኢዮብ ክንደይ ርእዩ ተርእየካ። ተርእየካ፣ እወ። ዋ፣ መግረም። እዚኣ ደኣ በዚኣ ክከታተለኩም እንዲ ሕጂ ደኣ። ጽቡቕ ነገር እኮ ኣንስቲ ቪድዮ የርእየልኩም እዩ። ኣነ ኣብታ ዝበጻሕኳ ተተሃኪያትኒ ወላ ኣብታ ዝበጻሕኳ የጠውቓ። ናይ መጀመርያ ናትካ እንዲና ከምኡ ርኢናሲ ከሰተስ ከመይ ገይሩ ከምዚኣ ዝገብር ዘሎ ኢልናስ ንዘራረብ ነርና ምስ ራሄል። ሕጂ፣ እንድሓር ግን፣ ምስ ፈተንክዎሲ፣ ትም ኢለ በቃ ንዕድለይ ኢለ ጠዊቐያ ነታ እንታይ ትበሃልሲ መጺኣትለይ ማለት እዩ። ኣሃ፣ እዚኣ ኣባይ እያ ገምታት ኢለ ሽዑ። እንድሓር ተረኣኽዎስ ነታ ዋላ ነቲ ቪድዮ ምስ ረኣኽዎ ሽዑ ናብቲ ናተይ ከይደ ሽዑ። ናብቲ ናተይ ከይደስ 9 ደቂቃን 25 ገለ ነይራስ ልክዕ እታ ተጻሒፋ ዝነበረት እታ ከምኡ። እዚኣ እያ ማለት እዩ። ሽዑ ነታ ቪድዮ ናይ ዶክተር እየ ዝርኢ ነይረ፣ ናይ ኣሚን ናይ መምህር ናይ እንግሊሽ። ናቱ እየ ዝርኢ ነይረ። ኣይረአን እዩ፣ ኣይረአን እዩ እምበር ንርእየናኩም ነርና። ኣይረአን እዩ። ኣይረአን፣ ጻዕዳ ኮይኑስ ኣይረአን፣ ሰተ የንጸባርቆ ኣሎ። ኣይረአን እዩ እምበር ኣብዚኣ ነይረ፣ ኣብታ ባዕላ፣ ኣብዚኣ ምስዛ ሰንድ ትብል፣ ኣብታ ጥቓ ቦክስ ኣላ፣ ፕላስ ትብል። በቃ እሳ እያ። ጥውቕ ተቢልካ ኣብኣ ከላ። ኮፍ ተብለላ። ኣብኣ ከላ ትምልኣ። ዓለመይ ኣይትሕመይን ኢኹም፣ ሙሉእ ቪድዮ ኢኹ ትርኢ ምሽ? ሓሸውሸው ድብል ዘሎ። ተፋሊ፣ ኣብ በረድ ኢኻ ትረግጽ ዘለኻ? እንታይ ጸገም እኒአዎ? ዋ፣ ኣብ ሶፋ። ገድፈኩም ዶ? ኣብ በረዶ ዲኻ ዘለኻ ከፋሊ? ኣብ ደገ ዲኻ ዘለኻ? መን እዩ? ከፋሊ በረድ እንዳረገጠ እዩ ዝኸይድ ዘሎ መስለኒ። ገና እቲ በረድ ኣይተወደን ኣብቲ ዓዶም መስለኒ። በረድ ኤውሮጳ ዘይውዳእ እዩ ከሲዓከይ ገና። ዋ፣ ኣይወዳእኩምን እስከ ሕጂ በረድ? ክላ፣ እንታይ ወዲእካ ትብል መን ይመጻካ? እምቧ። ኣረ፣ እስኹም ኣሕናስ ሕጅስ ከመይ ኣብዚ ኣዲስ ኣበባ እኳ እዛ ትርእየና ኣለኻ፣ ከመይ ተጎላቢብና ኮፍ ኢልና ዘለና ምሸቱ ሲ? እዚ ኣነ ብርከይ እኮ እዩ ዝሕዘኒ እዚ ናይዚ ዓዲ ቁሪ ብርከይ ማለት እዩ ዝብለካ ኣሎ። ሓፂር ስረ እኮ ገይረ ኣውስትራልያ ምስ ከድካ ደኣ፣ ኣውስትራልያ ምስ ከድካ ደኣ እንታይ ክትገብር ኢኻ? 24 ሰዓት በረድ። እታ ዝቆረረት ኣውስትራልያ ምስ ከድካ ደኣ ክስሕና ኢኻ። ተዋሂድና እንዲ ሕጂ ደኣ። ግደፎ፣ ጥዑይ መግቢ ምስ በላዕኹ ኸዓ ሰላም ይረክብ። እንታይ ይኽላእ? እንታይ ጥዑይ መግቢ ኣሎ? ጥዑይ፣ ዋይ፣ ጥዑይ መግቢ ደኣ ኣብ እንዳ ኣሎ ዘሎ ዓሻ። ኣብኡ ደኣ ከሚካል ብከሚካል ተፈብሪኹ ዝመፀ ፋስት ፉድ እንዳ ኣሎ። ብዓብዩ ሰበይቲ ተኣኽሎ እያ ደሓን ኣብኡ ምስ ከደሲ ሓሰማ፣ ሓሰማ በሊዕካ በሊዕካ ኣብኡ ምናልባት። ሓሰማ ደኣ ምሽ ሓይጣት ኢልኩሞ? ዋ፣ ትመሳሰል ከይፈተኻ እምበር ሓጢኣት እዩ ንበልዖ ንሕናስ፣ ንሕናን ደቅናን ኩሉ ሰብ ኣይበልዖን እዩ ዳርጋ። ንስኻ ትበልዕ ዲኻ ሕጂ? ኬድ ኣይበልዕን እየ። እንታይ ደኣ እሞ ንዓይ ብላዕ ትብለኒ? ምናልባት ሓሰኻ እንተ፣ ሓሰኻ ኢለካ፣ ሓሰማ እንተበሊዕካ ምናልባት ሓሰማ በሊዖም እዮም ዝከላኸልዎ ንሶም። እንታይ ገድሽኒ፣ ኮቦርታ ተኸዲነ ደይከይድ። ኣብ እርጋነይ በቃ ክተፅይቐ። ዋ፣ ንሱ ኣሎ እሞ ዓቖቕ ዓቖቕ እንዲኻ ትብል ኣብራኽካ ኩሎ ፀገም ኣሎ። በቃ ሳፕሊመንት እንዳወሰድካ ገለ ኢኻ ትብል። ሕጂ እንታይ ተሪፍና ዘሎ? ዓቖቕ ዓቖቕ ኢልና ዘለና። ዋ። ዋ፣ ሕጂ ኣይዛረብን ኣሎ ብርትኻ ክዛረብ እዩ ምስ ኣተኻ እኮ። ኩሎ ዕድመና እኳ ይዛረብ ዘሎ። ኣይተዛረበን ምስ ከድኩ ክነግረካ እየ። ቪታሚን ኣሎ ደሓን፣ ዕድመ ንቪታሚን በሎ። ቪታሚን ኣሎ ብዛ ዓዲ ኣጆኻ ጥራሕ። ራእዮ፣ እሱ ከበራርሓኒ ተፈተነ። እስኻ ኣይ፣ ኣነ ሳፕሊመንት ኣሎ፣ ሳፕሊመንት ኣለካ እኮ ብለካ ጸኒሐ። ኣሞ እንግሊሽ ጌርካያ እያ። ዝያዳ ትፈልጣ እንዲኻ እንታይ? ኣነ እኮ እስኹምሲ ብጉስነት ትበልጹና። ጉስነት ከድኩም ከ ደብተርኩም ሒዝኩም እናተምሃርኩም ትበልጹና። እዞም ደቂ ኣስመራስ እንታይ ኢና? በቃ ፋንድያ እኮ ኢና፣ ፋንድያ ዳ። ንስኹም ከ ኣንጎሎ ኣንጎሎ ተሽኩዑና። ኣማ እንድያ። ደፎ ንስኻ ከ በረኻ በረኻ ተሽክዓኒ። ኣንታ ፍትሓዊ ኢኻ ኮንካ ሎምስ፣ እወ፣ ስዳ። እሞ እንታይ ደኣ እሞ ደኣ። ኣነ ፍትሓዊ እንደ። ደይ ውዓይ ኣይትብለኒ ኮንካ እምበር ፍትሓዊ እኮ እየ። ያ፣ ያ፣ እወ፣ ንሳስ ፍትሓዊ ኢኻ። ፍትሓዊ ኢኻ፣ ንጹህ። እንታይ በሃል? ከፋሊ፣ እስኻ እኮ ከማኻ መስተውዓሊ እኮ ኣብዛ ዓለም የለን እኮ። ለባም እኮ እያ። ምጫም ኣይክሕድረኒ ኢኻ፣ ዓጅዝካ። እንታይ እዩ ዝገብር? ዋይ፣ ትወድኻ እንዶ ባዕሉ ከውፀልካ ክላ። ኣባ ዓይነይ፣ ንበሪ፣ ንበሪ እስኪ ሓፍ ኢለ ኮፍ የብለኪ ኣለኹ። ሓፍ ኢለ ኣለኹ፣ ሓፍ። ሓፍ። ንግስተይ ንበሪ። ሽማ ትፅዋዓ፣ እታ ሽማ ትፅዋዓ፣ ከመይ ዝበልካ ዘንጣሊ ኢኻ ወደይ እስኻ። ንግስተይ ንበሪ ተበልካስ እንታይ ትኸውን ሕጂ? ክላስ ኦቨር። ነባኣሲ። ንግስተይ ንበሪ። ኖርማል እዩ። ኣነስ በጭቕ እናበለኒ ከማንሲ ኣቢተይ ፍቕሪ፣ ፍቕረይ ናተይ፣ ዓለመይ፣ ዝያዳይ፣ ምርኩሰይ እየ ድብላ። ትም ኢሎም በል ክልቲኣቶም ሕጂሲ። ከቢድዋ እንዲ ከይዳ ጸዲፋ ሳዳ። ከቢድዋ እኮ እቲ ዘረባ። እና ሰላም ኢኹም። እዋይ፣ መስገናይ። ኣንታ ኣነ እሞ ከኣኽለን ዘወር ዘወር ክብል ጽባሕ ከኣትየ ኣይዘርኩን ቀንየ። ወላ ወላ 2 ሰዓትን 6 ደቂቕን ጌራ ኣላ ዘቢብ። ዋ፣ ተመስገን ትበሃል የለን ዲፍቲ ጀርመን። ተመስገን ኣውፅሉ ወይ ከዓ ወዲ ከም ዝወለድኪ። ኣበይ ከ? ኣላ፣ ዋ። እሺ። ድምፂ ተዓፂኒ ከይደ እኮ ከሲት ሓወይ፣ በዛ ሓንቲ ቴሌፎነይሲ። ድሒሩ ይመፀኩም ኣሎ ድምፀይ። ኣብ ዳስ ኢኸ ዘለኺ መስለኒ። ኣብ ኣኼባ ዘለኺ ክትመስሊ። ጎይታይ፣ ጎይታይ፣ እታ በቕልኹም። እወ፣ እታ በቕልና። የበይ፣ የበይ፣ እንኳዕ ብሰላም መጻእካለይ። መን ዓይነት ስጎ ገይራ ኢኻ ተረኪባ ምስራሕ? ኧረ በስመ ኣብ ዘይንበር። ጎነይ ስርዓት ግበር፣ ጎነይ ስርዓት ግበር። ሓወይ በዚ ሞ ክዓፅዎም ምንተን ከምቲ ናይ ትማል ዝበልካና ክሕግዘና ምንተን። መን እዩ? እወ እወ፣ ግስም ኣብለና ኣብዚ ከለና። ካብ ኩሉ ኣነ ኣብ ከለኹም ትዓፅዎ እዩ ደስ ዝብለኒ እዚ ዘሎ። ናይ ሰዓት። እንታይ ደኣ ኣብዚ ክብረት ይሃበለይ እዞም ኣሕዋተይ፣ የቐንየለይ። ሰላም ምሸት ይግበረልና። ጽባሕ ከዓ ሰላም የራኽበና። የቐንየለይ እዞም ኣሕዋተይ። ራይለይ። ኣብዚ ላይፍ ከሎስ ላይፍ ኣትዩ እኒኦ። ከምዚ ነገር። ኣይፈለጠን መስለኒ። ደሓን ንነግሮ እንዲና። ተደልዩ ይቕጽል፣ እንተዘይደልዩ ከዓ ግዴታ ኣይኮነን። እምበር ዋላ ናብቲ ግሩፕ እኮ ሰዲድዎ ነይሩ፣ ደምሲሰዮ ኣለኹ ከማን። ኣይተደምሰሰን ዘሎ ብሙሉእ ብሙሉእ። ሕጂ ክደምስሶ እየ። ዋ፣ ደምስዮ እንተ ደኣ ተባሂለ ደኣ። ኣቱም ለባማት። ደሓን ነግሮ ኢና። ኣብ ላይፍ እዚ ናይ ግሩፕ ከሎ ላይፍ ምእታው ተደሪብካ ካብ 11 ሰዓት ንየው እዩ ዝፍቀድ፣ ወይ ከዓ ድሕሪ 2 ሰዓት ናይቲ ሰብ እዩ ዝፍቀድ። ሓቀይ? ያ። እወ። ሓደ ላይፍ 2 ሰዓት ኢና ተፈቒዱ ዘሎ፣ 2 ሰዓት እዩ ከም ቀደሙ እዩ ዘሎ። ያ፣ ከምኣ እያ። በቃ ጥሪቲ ካብ ሕጂ ንኔው ዘሎ ሰዓት ሰብ ክኸፍት ኣለዎ፣ ክኸይድ ተደልዩ ከዓ ክኸይድ ኣለዎ። ግን ኣነ ደስ ትብለኒ እንታይ መሲላትኩም? ነዛ ግዜ እዚኣ ቢያንስ 2 ሰዓት፣ ውሽጢ 2 ሰዓት ዘሎ ግዜ ቢያንስ ሓንቲ ሰዓት ሓደ ሰብ ኮፍ ተይሉ ደስ ብጣዕሚ እያ ጽብቕቲ። ናይ ብሓቂ ብቀዳማይ ምሳኹም ዝወጻኹ ብጣዕሚ ሰዓት ሂብና ኣነ። ካልእ ወላ ሓንቲ ተጨማሪ ዘይብሉ ማለት እዩ። ኣይወጻኹን፣ ናይ ገለ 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 ምሽ ከባቢ 30 ድዩ ገለ ሂብኒ፣ ካብ ኣዲኡ ከም ደምጽኦ። ይህበካ እዩ እኮ፣ 30 እዩ ዝህበና ነይሩ። እንታይ ኢና ክንገብር ነምሲ ዘለና ኣብዚ ካብ ኣዲኡ ዘምጽኦ ዝብል ካባና ክንደይ ይጻረፍ እዩ። ኣይኮነን እኮ። ኖ፣ ስምዓኒ ግን። ኖ፣ ኖ፣ ስምዓኒ። ቢያንስ ኮፍ ኢልኩም ኢኹም ብዙሓት ሰባት፣ ነዊሕ ሰዓት ጸኒሕኩም ኢኹም። ሕጂ ኣለናን የለናን ኣይንግበሮ፣ ኣለናን የለናንስ ኣይንግበሮ ማለት እየ ዝብል ዘለኹ ሕጂ ኣነ። ትክክል። ብዝኾነ ንገርዎ እሞ፣ ካልኦትኩም እውን ኣብኡ ከለኹም ተደሪብካ ምውፃእ ትኽክል ኣይኮነን። ካልኣይ ሊንክ ምስዳድ ሓቀይ እዮበይ፣ ንስኻ እንዲኻ ኣምፂኻዮ ኣብርሽ። እወ ኣነ። በሎ ኣበይ ኣምፂኻ ሓዞ። እሱ ናይ ጀርመን፣ እስኻ ናይ ሆላንድ ዲኻ ገለ? ወጠጦኻ፣ ወጠጦኻ፣ ወጠጦኻ ኣክብ። እወ ደሓን። ካበይ ኢኻ ኣምፂኻዮ? ደኾነ እንታይ ወጠጦኻ ንዓኻ እንደ ቀርበካ 10 ዓመት ምሳኻ ዝነበረ ብጀርመን። ንዓኻ እንደ ሓውኻ ግዳ። ኣይገርመካ እዮም ተደናጊጹ ናይ ገምጾ። እንታይ ከጋጥመካ? ወዲ ቤተክርስትያነይ፣ ወዲ ዓደይ። ዋ። ዋ፣ እንታይ ደኣ እሞ? ዋ፣ ንሱ ምጽእዎ፣ ንሱ ምጽእዎ፣ ንሱ ይምጽእዎ። ኣነ መራሕክዎ ናብ ገዛ። ደሓን ሕደሩ፣ ናይ ጽባሕ ሰባት ይበለና። ዋ፣ ኣሜን፣ ኣረ ኣሜን። በስመ ኣብ። ወጠጥኻ ኣክበል ጭራሽ። ገርም እዩ። ደሞ እኳ እዩ ጎነይ ዓርከይ፣ ጎነይ ለባም ዋሰይ። ኣታ ስኻ ብሩኽ እንዲኻ። እ? በዓል እቶም ዘይሓሰብዎ ስኻ ሓሲብካ ስለ ዘምጻኻዮ ወጠጥኻ ኣክበልና ኢልካ።